ኣገሪሙኒ፣ ምሕረት ኣምላኽ የገርም እዩ። ኣሜን። ከምዚ ኢልና ብጥዕና ክሳብ እዛ ሎማዓንቲ እዚኣ ብህይወት ኣብ ቤቱ ስለ ዘለና ክብሪ ንሃቦ። ሃሌሉያ። ኣገሪሙኒ እንዳበልና ክንዝምር ኢና። ብዝሒ ኣምላኽ ምሕረቱ ሰናይ እዩ። ሃሌሉያ። ኣገሪሙኒ ምሕረትካ ባህ እንዳበለኒ ያቱ መቕደስካ። ኣገሪሙኒ ብዝሒ ምሕረትካ ባህ እንዳበለኒ ያቱ መቕደስካ። ኣገሪሙኒ፣ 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 ኣገሪሙኒ ብዝሒ ምሕረትካ። መስዋእቲ፣ መስዋእቲ ሒዘ ያቱ መቕደስካ። ብዝሒ ምሕረትካ ሎሚ እውን ዕድል ሂቡኒ ኣቱ መቕደስካ። ብዝሒ ምሕረትካ ሎሚ እውን ዕድል ሂቡኒ ክቐርብ ናባኻ። የሱስ፣ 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 የሱስ። የሱስ፣ የሱስ፣ የሱስ። ንዓይሲ ምሕረትካ በዚሑለይ፣ እነኹ ቅድሜኻ ደው ኢለ። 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 ንዓይሲ ምሕረትካ በዚሑለይ፣ እኔኹ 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 ቅድሜኻ ደው ኢለ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ በይንኻ ኢኻ። ንዓይሲ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። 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 ተዘርጊሑለይ መንግስትኻ፣ ትብዓት ረኺበ ጎይታዬ ቅድሜኻ። ተዘርጊሑለይ፣ ተዘርጊሑለይ ዘርጊ መንግስትኻ፣ ትብዓት ረኺበ ጎይታዬ ቅድሜኻ። ተዘርጊሑለይ፣ ተዘርጊሑለይ ዘርጊ መንግስትኻ፣ ሞጎስ ረኺበ፣ ሞጎስ ረኺበ ሳላ ክቡር ደምካ። ተዘርጊሑለይ ዘርጊ መንግስትኻ፣ ትብዓት ረኺበ ጎይታዬ ቅድሜኻ። ተዘርጊሑለይ ዘርጊ መንግስትኻ፣ ሞጎስ ረኺበ፣ ሞጎስ ረኺበ ሳላ ክቡር ደምካ። ብዝሒ ምሕረትካ ሎሚ እውን ዕድል ሂቡኒ ክኣትው ናባኻ። ብዝሒ ምሕረትካ ሎሚ እውን ዕድል ሂቡኒ ክቐርብ ናባኻ። የሱስ፣ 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 የሱስ። የሱስ፣ የሱስ፣ የሱስ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ እኳ ኣይትንዕቀኒ። ኣገሪሙኒ፣ ኣገሪሙኒ ብዝሒ ምሕረትካ ባህ እንዳበለኒ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ ባህ እንዳበለኒ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ ባህ እንዳበለኒ ይኣቱ መቕደስካ። ብዝሒ ምሕረትካ ሎሚ እውን ዕድል ሂቡኒ ክኣትው መቕደስካ። ብዝሒ ምሕረትካ ዕድል ሂቡኒ ክቐርብ ናባኻ። የሱስ፣ ደው ኢለ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ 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 ደው ኢለ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ በይንኻ ኢኻ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ በይንኻ ኢኻ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ በይንኻ ኢኻ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ በይንኻ ኢኻ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ በይንኻ ኢኻ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ በይንኻ ኢኻ። እንታይ ክብል፣ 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 ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ። ኣይፈልጥን። ኣምላኸይ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይካኻ ካልእ ኣይፈልጥን። ኣምላኸይ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ኣምላኸይ፣ ኣምላኸይ፣ በዓል ዓቢ ሳህል። ኣምላኸይ፣ ኣምላኸይ፣ በዓል ዓቢ ሳህል። ንኹራ ነዋሪ ዘይተጣዓሲ። ከማኻ ዝበለ፣ ንዓኻ ዝመስል፣ ከማኻ ዝበለ፣ ኣበሳ ዝሓድር ጎይታዬ፣ ጎይታዬ፣ ፍጹም ኣይርከብን። ጎይታዬ፣ ጎይታዬ፣ ፍጹም ኣይርከብን። ጎይታዬ፣ ጎይታዬ፣ ፍጹም ኣይርከብን። ኣምላኸይ፣ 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 ፍጹም ኣይርከብን። ንኹራ ደንጓይ ብእከይ ተጣዓሲ። ከማኻ ዝበለ፣ ንዓኻ ዝመስል፣ ከማኻ ዝበለ፣ ኣበሳ ዝሓድር ጎይታዬ፣ ጎይታዬ፣ ፍጹም ኣይርከብን። ጎይታዬ፣ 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 ፍጹም ኣይርከብን። ኣምላኸይ፣ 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 ፍጹም ኣይርከብን። ጎይታዬ፣ ጎይታዬ፣ ፍጹም ኣይርከብን። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ክበረለይ፣ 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 ጎይታ ክበረለይ። ንገሰለይ፣ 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 ኢየሱስ ንገሰለይ። ሃሌሉያ፣ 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 ሃሌሉያ። ክበረለይ፣ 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 ጎይታ ክበረለይ። ንገሰለይ፣ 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 ኢየሱስ ንገሰለይ። ሃሌሉያ፣ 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 ሃሌሉያ። ንገሰለይ፣ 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 የሱስ ንገሰለይ። ክብሪ ንሃቦ ንኣምላኽ። ሃሌሉያ። የሱስ ተባረኽ። የሱስ ልዕል በል። ሃሌሉያ። ስምካ ይባረኽ። የሱስ ዓቢ ኢኻ ንብለካ ኣለና። የሱስ ከምኻ ዝበለ ኣምላኽ የብልናን ንዓና። ከምኻ ዝበለ ኣቦ የብልናን የሱስ። ንስኻ ንበይንኻ ከቢርካ ኣብ ህይወትና ተረአ። ሃሌሉያ። ሃሌሉያ። ከነምልኾ ኢና ነዚ ኣምላኽ እዚ፣ ኣሜን። ንጎይታ ምዝማር ክንደይ ዓቢ ዕድል መስለኩም። እዚ ኸማን ክውሕዶ፣ ኣሜን። ሃሌሉያ፣ እግዚኣብሔር ዓቢ ኢኻ። ብዕቤትካ ንድነቕ ኣለና። ኣምሊኽና ዘሚርና ኣይንውዳእ፣ ኣይንጸግበካን ኢና የሱስ። እግዚኣብሔር ዘይትጽገብ ኣምላኽ ኢኻ፣ ዘይትፍለጥ ኣምላኽ ኢኻ። ሃሌሉያ። ናብራና ጥዒሙ ከምዚ ኢልና ኣብ ቤት ኣቦ ስለ ዘለና፣ ሕጂ እውን ብናብራና ስለ ዝጠዓመ፣ በዚ ናብራ ዝተገሪምና ንጎይታ ከነመስግኖ ኢና። ናብራና ጥዒሙ እንዳበልና ከነምልኽ ኢና። ሃሌሉያ፣ የሱስ ተባረኽ። ክብሪ ንሃቦ ንጎይታ። ናብራይ ጥዒሙ ኣሎ ብኣኻ፣ ናብራይ፣ ናብራይ ጥዒሙ ኣሎ ብኣኻ፣ ናብራይ፣ ናብራይ ጥዒሙ ኣሎ ብኣኻ፣ ናብራይ፣ ናብራይ ጥዒሙ ኣሎ ብኣኻ፣ ናብራይ። ዳሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዳሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ናብራይ ጥዒሙ ኣሎ ብኣኻ፣ ናብራይ፣ ናብራይ ጥዒሙ ኣሎ ብኣኻ፣ ናብራይ፣ ናብራይ ጥዒሙ ኣሎ ብኣኻ፣ ናብራይ፣ ናብራይ ጥዒሙ ኣሎ ብኣኻ፣ ናብራይ። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ካብቶም እኽሎምን ወይኖምን ምስ በዝሓሎም ኣሃሃይ ዝሕጎሱ፣ ኣብሊጽካ፣ ኣብሊጽካ ሓጎስ ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ ሰላም ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ ሓጎስ ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ ሰላም ኣብ ልበይ ኣንበርካ። ካብቶም እኽሎምን ወይኖም ምስ በዝሓሎም ዝሕጎሱ፣ ኣብሊጽካ፣ ኣብሊጽካ ሓጎስ ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ ሰላም ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ ሓጎስ ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ ሰላም ኣብ ልበይ ኣንበርካ። ኣብሊጽካ ሓጎስ ኣብ ልበይ ኣንበርካ። ኣብሊጽካ ሰላም ኣብ ልበይ ኣንበርካ። ኣብሊጽካ ሓጎስ ኣብ ልበይ ኣንበርካ። ኣብሊጽካ ሰላም ኣብ ልበይ ኣንበርካ። ናብራይ፣ ናብራይ ጥዒሙ ኣሎ ብኣኻ። ናብራይ፣ ናብራይ ጥዒሙ ኣሎ። ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ብምሉእ ልበይ የምልኸካ፣ ብምሉእ ነፍሰይ የምልኸካ፣ ብምሉእ ሓይለይ የምልኸካ፣ ብኹለንትናይ የምልኸካ፣ ብምሉእ ነፍሰይ የምልኸካ፣ ብኹሉ ሓይለይ የምልኸካ፣ ብኹሉ ሓይለይ የምልኸካ፣ ብኹለንትናይ የምልኸካ። ከምልኸካ ካብ ተፈጠርኩ፣ ከምልኸካ ኣምልኸካ ኣለኹ፣ ከምልኸካ ካብ ፈጠርካኒ፣ ከምልኸካ ባህ እንዳበለኒ፣ ከምልኸካ ካብ ተፈጠርኩ፣ ከምልኸካ ኣምልኸካ ኣለኹ፣ ከምልኸካ ካብ ፈጠርካኒ፣ ከምልኸካ ባህ እንዳበለኒ። ኣምላኸይ ኢኻ ጎይታዬ፣ ንጉሰይ ኢኻ መድሕነይ፣ ኣምላኸይ ኢኻ ጎይታዬ፣ ንጉሰይ ኢኻ መድሕነይ፣ ኣምላኸይ ኢኻ ጎይታዬ፣ ንጉሰይ ኢኻ መድሕነይ። ዶኪንካኒ ከም ምስልኻ፣ ከም ምስልኻ፣ መታን ከዘንቱ ንምስጋናኻ። ፈጢርካኒ ከም ምስልኻ፣ ከም ምስልኻ፣ ብሓቅን ብመንፈስን ከምልኸካ። ዶኪንካኒ ከም ምስልኻ፣ ከም ምስልኻ፣ መታን ከዘንቱ ንምስጋናኻ። ፈጢርካኒ ከም ምስልኻ፣ ከም ምስልኻ፣ ብሓቅን ብመንፈስን ከምልኸካ። ከምልኸካ ካብ ተፈጠርኩ፣ ከምልኸካ ኣምልኸካ ኣለኹ፣ ከምልኸካ ካብ ፈጠርካኒ፣ ከምልኸካ ባህ እንዳበለኒ፣ ከምልኸካ ካብ ተፈጠርኩ፣ ከምልኸካ ኣምልኸካ ኣለኹ፣ ከምልኸካ ካብ ፈጠርካኒ፣ ከምልኸካ ባህ እንዳበለኒ። ኣምላኸይ ኢኻ ጎይታዬ፣ ንጉሰይ ኢኻ መድሕነይ፣ ኣምላኸይ ኢኻ ጎይታዬ፣ ንጉሰይ ኢኻ መድሕነይ፣ ኣምላኸይ ኢኻ ጎይታዬ፣ ንጉሰይ ኢኻ መድሕነይ። ናተይ ኢኻ ገንዘበይ ኢኻ፣ ናተይ ኢኻ ርስተይ ኢኻ፣ ናተይ ኢኻ መቕደሰይ ኢኻ፣ ናተይ ኢኻ ካህነይ ኢኻ ዝበልካ ጎይታ፣ እንታይ ተዓደልካ ጥዑም ሽቶ እንካ። ሽቶ እንካይ ተዓጠነልካ ጥዑም ጨና፣ እንካይ ተዓጠነልካ ጥዑም ሽቶ፣ እንካይ ተዓጠነልካ ጥዑም ጨና። ናተይ ኢኻ ገንዘበይ ኢኻ፣ ናተይ ኢኻ ርእሰይ ኢኻ፣ ናተይ ኢኻ መቕደሰይ ኢኻ፣ ናተይ ኢኻ ካህነይ ኢኻ፣ ክብረትካ ጎይታ እንካይ ተዓጠነልካ ጥዑም ሽቶ፣ እንካይ ተዓጠነልካ ጥዑም ጨና፣ እንካይ ተዓጠነልካ ጥዑም ሽቶ፣ እንካይ ተዓጠነልካ ጥዑም ጨና፣ እንካይ ተዓጠነልካ ጥዑም ሽቶ፣ እንካይ ተዓጠነልካ ጥዑም ጨና። ናተይ ኢኻ ገንዘበይ ኢኻ፣ ናተይ ኢኻ ርስተይ ኢኻ፣ ናተይ ኢኻ መቕደሰይ ኢኻ፣ ናተይ ኢኻ ካህነይ ኢኻ፣ ክብረትካ ጎይታ እንካይ ተዓጠነልካ ጥዑም ሽቶ፣ እንካይ ተዓጠነልካ ጥዑም ጨና፣ እንካይ ተዓጠነልካ ጥዑም ሽቶ፣ እንካይ ተዓጠነልካ ጥዑም ጨና። ገና ኣይደክምን ገና፣ ንስምካ ክባርኽ ኣይደክምን ገና። ገና ኣይደክምን ገና፣ ንስምካ ክውድስ ኣይደክምን ገና። ገና ኣይደክምን ገና፣ ገና ኣይደክምን ገና፣ ገና ኣይደክምን ገና፣ ገና ኣይደክምን ገና፣ ገና ከዕልል እየ ገና፣ ገና ከዕልል እየ ገና፣ ገና ከጣቕዕ እየ ገና፣ ገና ከጣቕዕ እየ ገና፣ ገና ክስዕስዕ እየ ገና፣ ገና ክስዕስዕ እየ ገና፣ ገና ክዘልል እየ ገና፣ ገና ክዘልል እየ ገና፣ ገና ኣይደክምን ገና፣ ገና ኣይደክምን ገና፣ ገና ከዕልል እየ ገና፣ ገና ከዕልል እየ ገና፣ ገና ከጣቕዕ እየ ገና፣ ገና ከጣቕዕ እየ ገና፣ ገና ከዕልል እየ ገና፣ ገና ከዕልል እየ ገና፣ ገና ክስዕስዕ እየ ገና፣ ገና ክዕልል እየ ገና፣ ገና ክዘልል እየ ገና፣ ገና ክዘልል እየ ገና። ናብራይ ጥዒሙሎ ብኣኻ፣ ናብራይ፣ ናብራይ ጥዒሙሎ ብኣኻ፣ ናብራይ፣ ናብራይ ጥዒሙሎ ብኣኻ፣ ናብራይ፣ ናብራይ ጥዒሙሎ ብኣኻ፣ ናብራይ። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ብምሉእ ልበይ የምልኸካ፣ ብምሉእ ብቕድስና የምልኸካ፣ ብምሉእ ልበይ የምልኸካ፣ ብምሉእ ሓይለይ የምልኸካ፣ ብኹልንትናይ የምልኸካ፣ ብኹልንትናይ የምልኸካ። ከምልኸካ ካብ ተፈጠርኩ፣ ከምልኸካ የምልኸካ ኣለኹ፣ ከምልኸካ ካብ ፈጠርካኒ፣ ከምልኸካ ባህ እንዳበለኒ፣ ከምልኸካ ካብ ተፈጠርኩ፣ ከምልኸካ የምልኸካ ኣለኹ፣ ከምልኸካ ካብ ፈጠርካኒ፣ ከምልኸካ ባህ እንዳበለኒ፣ ኣምላኸይ ኢኻ ጎይታይ፣ ንጉሰይ ኢኻ መድሕነይ፣ ኦ ኣምላኸይ ኢኻ ጎይታይ፣ ንጉሰይ ኢኻ መድሕነይ፣ ኦ ኣምላኸይ ኢኻ ጎይታይ፣ ንጉሰይ ኢኻ መድሕነይ። ናተይ ኢኻ፣ መቕደሰይ ኢኻ፣ ናተይ ኢኻ፣ ርስተይ ኢኻ፣ ናተይ ኢኻ፣ መቕደሰይ ኢኻ፣ ናተይ ኢኻ፣ ካህነይ ኢኻ፣ ስመልካ ጎይታ። እንካ ኣይተዓደለልካ ጥዑም ሽቶ፣ እንካ ኣይተዓደለልካ ጥዑም ጨና፣ እንካ ኣይተዓደለልካ ጥዑም ሽቶ፣ እንካ ኣይተዓደለልካ ጥዑም ጨና። እንካ ኣይተዓደለልካ ጥዑም ሽቶ፣ እንካ ኣይተዓደለልካ ጥዑም ጨና። ገና ኣይደክምን ገና፣ ስምካ ክባርኽ ኣይደክምን ገና፣ ገና ኣይደክምን ገና፣ ንስምካ ክውድስ ኣይደክምን ገና፣ ገና ኣይደክምን ገና፣ ንስምካ ክባርኽ ኣይደክምን ገና፣ ገና ኣይደክምን ገና፣ ንስምካ ክውድስ ኣይደክምን ገና፣ ገና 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 ከዕልል ገና፣ ገና ከዕልል ገና፣ ገና ከጣቕዕ ገና፣ ገና ከጣቕዕ ገና፣ ገና ክስዕስዕ ገና፣ ገና ክስዕስዕ ገና፣ ገና ክዘልል ገና፣ ገና ክዘልል ገና። ኣምላኽና ብወድኻ ብኢየሱስ ክርስቶስ ስም ስልጣን ንባርኸካ ኣሎና። ኣምላኽና እግዚኣብሔር ምሕረትካ ለውሃትካ በዚሕልና እግዚኣብሔር ሎም መዓልቲ እውን ኣብ ዙርያ ማኣድኻ ህዝብኻ ክትኣኻኽብ ስለ ዝፈተኻ ተመስገን። ምስጋና ዝተፈራሕካ እግዚኣብሔር ደጊመ ንሽምካ ይባርኽ ኣለኹ። ኣምላኽና እግዚኣብሔር ዝተረፈ ይትረፍ ኩሉ ብሓቂ ንስኻ ስለ ተድልየና ኣብ ህይወትና ኩሉ ጥዒምናካ ርኢናካ ኢና እሞ እግዚኣብሔር ብሰማያዊ በረኸት ዘበለ ባሪኽካና ከይኣክልስ እግዚኣብሔር ኣብዚ ምድሪ እውን ናብራና ስለ ዘጠቐምካዮ ተመስገን። እግዚኣብሔር ኣምላኽና ነገርናን መሰልናን ዝወዳእኻ ንስኻ ብሩኽ ኣምላኽ ኢኻ እሞ እግዚኣብሔር ሽምካ ጸዊዕና ብሓቂ እግዚኣብሔር ሎም መዓልቲ ሓይልና ክሕደስ ስለ ዝኸኣለ ብሓይልና ተሓዲሱ እውን ሽምካ ክንጽውዕ እግዚኣብሔር ብህይወት ደው ክንብል እግዚኣብሔር ንዘለኣለም ትረድኣና ስለ ዘለኻ ረዳኢና እውን ስለ ዝኾንካ ነመስግነካ። እግዚኣብሔር ኣምላኽና ስለ ሞባይል ዕሽር ንጽልይ ኣለኹ። ብኢየሱስ ክርስቶስ ስም ስልጣን እግዚኣብሔር ካብቲ ዝሃብካና ክንህብ ስለ ዝረዳእካና ከምኡውን ንዕኡ ምስትንባር ክኽእሉ ንኣሕዋትና ብጥበብን ምስትውዓልን ትረድእ ስለ ዘለኻ ተመስገን። እግዚኣብሔር ብቓልካ ተዛረበና። እግዚኣብሔር ቃልካ መጺኡ ከየስለጠ ፍጹም ኣይምለስን እዩ እሞ ጎይታ እግዚኣብሔር ክብርትዕ ዝግብኦ ክብርትዕ፣ ክትንስእ ዝግብኦ ክትንስእ እግዚኣብሔር ሓይሊ ህዝብኻ ክሕደስ ስለ ትረድኦ ተመስገን። ብኢየሱስ ክርስቶስ ስም ስልጣን ኣሜን። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ካብ ዘለናዮ ተንሲእና እግዚኣብሔር ይመስገን ኣእዳውና ናብ ደቅና ኣልዒልና ስለ ደቅና ንኣምላኽ እንዳመስገንና ክንጽልየሎም ኢና። እግዚኣብሔር ይመስገን። እሺ፣ ክንጽልየልኩም ኢና። ኣዒንትኹም ዓምቱ፣ ኣእዳውኩም ከኣ ናብ ላዕሊ ናብ እግዚኣብሔር ኣልዕሉ። Close your eyes. ሃሌሉያ። ናይ ዘለኣለም ቅዱስ እግዚኣብሔር ኣቦና፣ ኣዚና ነመስግነካ ኣለና። ጎይታ፣ ውሉድ ውህበት እግዚኣብሔር እዩ፣ ፍረ ከርሲ ድማ ዓስቢ እዩ ከም ዝበለ ቃልካ እግዚኣብሔር፣ ነዞም ደቅና ካባኻ ከም ተቐበልናዮም ኣሚንና ነመስግነካ ኣለና ጎይታ። ከምቲ ኩሉ ግዜ ነመስግነካ፣ ከምቲ ኩሉ ግዜ ኣብ ቅድሜኻ እነቕርቦም፣ በዛ መዓልቲ እዚኣ እውን እግዚኣብሔር ኣምላኽ ኣብ ቅድሜኻ ጎይታ ነቕርቦም ኣለና። ዘበን ህይወቶም እግዚኣብሔር ኣምላኽ ንዓኻ ከመስግኑ ክኽእሉ፣ ዘበን ህይወቶም እግዚኣብሔር ኣምላኽ እቲ ንስኻ ዝመደብካሎም ምኽሪ ክፈልጡ ክኽእሉ፣ ብኹሉ ምስትውዓልን ጥበብን እግዚኣብሔር ኣምላኽ ክትህቦም ጎይታ ንጽሊ ኣለና እግዚኣብሔር። ከምዚ ሎሚ ንሪኦም ዘለና እግዚኣብሔር ደፊእና ናብዚ ነምጽኦም ዘለና ጎይታ፣ እግዚኣብሔር ኣምላኽ ከምኡ ደይኮነስ ንስኻ ክትግለጸሎም፣ ክዓብዩ ብስጋ ክዓብዩ ከለውስ እግዚኣብሔር ኣምላኽ እቲ መንፈሳዊ ዕቤቶም ከኣ ክዓቢ ጎይታ፣ ንዓኻ ብምፍላጥ ክዓብዩ እግዚኣብሔር፣ ንዓኻ ብምርዳእ ክዓብዩ እግዚኣብሔር። እቲ ህፃን ድማ ብቁመት ብጥበብ ጸጋ ኣብ ቅድሚ ኣምላኽ ይዓቢ ነበረ ከም ዝበለ ቃልካ እግዚኣብሔር፣ እዞም ደቅና ድማ ከምኡ ክዓብዩ እግዚኣብሔር ክትረድኦም ንጽሊ ኣለና። ጎይታ ክትድግፎም ንጽሊ ኣለና። እግዚኣብሔር ካብዛ ክትበልዖም እግዚኣብሔር ኣምላኽ ሃህ ኣቢላ ዘላ ኣፈ ዓለም እግዚኣብሔር ከምልጡ ጎይታ ክትድግፎም እግዚኣብሔር መምለጢ እግዚኣብሔር ክትኮኖም፣ ዕርዲ ክትኮኖም ጎይታ፣ ጸግዒ ክትኮኖም ጎይታ፣ መሕብኢ ክትኮኖም ጎይታ፣ መህደሚ ክትኮኖም ጎይታ፣ ዋልታ ክትኮኖም ጎይታ። በዚ መዓልቲ እዚ እግዚኣብሔር ኣብ ቅድሜኻ ኣሕሊፍና ንህቦም ኣለና። ኣብታ ጽንዕቲ ኢድካ እግዚኣብሔር ንስውሮም ኣለና ጎይታ። ክትረድኦም እግዚኣብሔር ኣምላኽ ኣባኻ እግዚኣብሔር ኣቦ ነምጽኦም ኣለና። ወኣምላኽ ጸሎት ቅዱሳንካ ዘይትሰምዕ ኣምላኽ ኢኻ ጎይታ፣ ዘይትንዕቕ ኣምላኽ ኢኻ እግዚኣብሔር። ኣባኻ ጎይታ ንእመን ኣለና። ጸሎትና ከም ተሰምዐ እግዚኣብሔር፣ እቲ ንሪኦ እኳ ካልእ እንተኾነ፣ እቲ ንሰምዖ እኳ ካልእ እንተኾነ እግዚኣብሔር፣ እዚ ኩሉ ግዜ እንጽልዮ ግና ኣባኻ ከም ዝበጽሕ ኣሚንና ጎይታ ነመስግነካ ኣለና። ጎይታይን ኣምላኸይን ስለ መማህራኖም እውን ጎይታ ነመስግነካ እግዚኣብሔር። ወኣምላኽ ስለ መማህራኖም ጎይታ ልዕል ነብለካ ኣለና። እግዚኣብሔር ኣቦ ጸጋኻ ኣብዚሕኻ እግዚኣብሔር ኣምላኽ ብኹሉ እግዚኣብሔር ኣቦ ንደቅና ዝኸውን ጸጋ፣ ንደቅና ዝኸውን ጥበብ ኣባታቶም ይረአ ስለ ዘሎ፣ ንደቅና ድማ ተዓጊሶም እግዚኣብሔር ኣምላኽ የዕርፉና ስለ ዘለዉ ጎይታ፣ ወኣምላኽ ብነገር ኩሉ ንስኻ ድማ ከተዕርፎም፣ ኣብ መዓልታዊ ህይወቶም ንስኻ ክትረድኦም ክትድግፎም፣ ኣብ ነገራቶም ንስኻ ክትሓልፍ እግዚኣብሔር ንጽሊ ኣለና። ጎይታ ንደቅና ዝኣልይሉ ጥበብን ጸጋን ድማ ክበዝሓሎም ጎይታ፣ ዝያዳ እግዚኣብሔር ኣምላኽ ብኹሉ ነገር ክዓብዩ እግዚኣብሔር ጸጋኻ ክበዝሓሎም እግዚኣብሔር ኣምላኽ፣ ብመንፈሳዊ ፍልጠትካ ክበዝሓሎም እግዚኣብሔር ኣምላኽ፣ ነዞም ቆልዑ እዚኦም ዝኣልይሉ እግዚኣብሔር ጸጋን ውህበትን ክበዝሓሎም ጎይታ፣ ኣባኻ እግዚኣብሔር ኣቦ ኣሕሊፍና ንበካ። ጎይታይን ኣምላኸይን ንኹሉ ወላዲ ድማ ክትረድእ እግዚኣብሔር ኣምላኽ ክትድግፍ እግዚኣብሔር ኣቦ ነፍሲ ወከፍና ደቅና ክንፈልጦም ክንክእል ጎይታ፣ ደቅና ከነለልዮም ክንክእል ጎይታ፣ ንደቅና እግዚኣብሔር ኣምላኽ ኣቦ እግዚኣብሔር ኣምላኸይ ከም ዝግባእ ግዜ ክንቦም ጎይታ፣ ከም ዝግባእ ተቕንዕቲ መንገዲ ተኸነሪኦም ዘለና መንገዲ ጽባሕ ንጎ ዘይንጠዓሰሉ ኣባታቶም ኢንቨስት ክንገብር እግዚኣብሔር ክትረድእ እጽሊ ኣለኹ። ንኹሉ ወላዲ እግዚኣብሔር ጥበብ ክትህብ፣ እግዚኣብሔር ምስትውዓል ክትህብ ጎይታ በዚ መዓልቲ እዚ ንጽሊ ኣለና። እግዚኣብሔር ስለ ዝሰማዕኻና ተመስገን። ብጎይታናን መድሓኒናን ብኢየሱስ ክርስቶስ ያው ስም ኣሜን። እግዚኣብሔር ባርኩም። God bless you. ኩሉ ሰላም ድዩ? ክብሪ ንኣምላኽ ይኹን። እስከ ብየማንና ብጸጋምና ዘይረኣናዮ እንተለና፣ ሰላም ዘይበልናዮ፣ ሰላም ንበሎ። ከመይ ቀኒኻ? ደሓን ዶ ቀኒኻ? ህይወት ናብራ ኩሉ ከመይ ቀንዩ? ክብሪ ንኣምላኽ ይኹን። ደቅና፣ "This is the day that the Lord made it" ክብሉና ጸኒሖም። እግዚኣብሔር ይመስገን፣ እታ እግዚኣብሔር ዝገበራ ነዚኣ እሞ ብኣኣ ንተሓጎስ ኢሎምና። ክብሪ ንጎይታ ይኹን። ስለዚ ኣምላኽ ዋላ ብቆልዓ እዩ ዝዛረብ። ክብሪ ንኣምላኽ ይኹን። ስለዚ ኣብዚኣ ምድያቦም ኣይንንዓቆም፣ ካብኦም ደውፅእ ገለ ነገር ከውፅእ ዝኽእል ኣምላኽ ኣሎ። እግዚኣብሔር ይመስገን። ስለዚ ነፍሲ ወከፍና እዛ መዓልቲ እዚኣ ካብ እግዚኣብሔር እተቐበልናያ መዓልቲ እያ። ባህ ክብለና፣ ክንሕጎስ፣ ልዕሊ ኩሉ ኸዓ ንኣምላኽ ከነመስግነሉ እግዚኣብሔር ዝሃበና መዓልቲ እያ። ጎይታ ይባረኽ። ስለዚ በዛ መዓልቲ እዚኣ በታ ዳሃበና ነፍሲ ወከፍና እንታይ ንኹን? ንተሓጎስ። እግዚኣብሔር ይመስገን። ሓደ ካብቲ እግዚኣብሔር ኣብ ህይወትና ዳሃበና ጽቡቕ ነገር ምስቲ ምድሓንና ሓጎስ እግዚኣብሔር እዩ፣ ሰላም እግዚኣብሔር እዩ። ስለዚ ሰላም እዚ፣ እዚ ሓጎስ እዚ ኣብ ነፍሲ ወከፍና ይግዛእ፣ ኣብ ነፍሲ ወከፍና ይምላእ፣ ኣብ ነፍሲ ወከፍና ይረኸብ፣ ካብ ነፍሲ ወከፍና ድማ ኣይጥፋእ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ይመስገን። ክብሪ ንኣምላኽ። ምናልባት እዛ መፍትሕ እዚኣ በዚ ከባቢ ዝረስዐ ሰብ እንተሎ፣ እወ፣ ኣብዚ ደሓን ምሳና ኣላ። ምናልባት ቃል ኣምላኽ ነፃ ኮይኑ ክሰምዕ ኢለ ኣምፅኤ፣ ኣእምሮኹም ከይተሓዝ። ክብሪ ንኣምላኽ ይኹን። እሺ፣ ናብ ቃል ኣምላኽ ክንሓልፍ ኢና። ሎማዓንቲ ብቃል ኣምላኽ ዘገልግለና ፓስተር እዩ። ድሕሪኡ ድማ ከምቲ ኩሉ ግዜ በዳሓለፈ ተሓበረ ናይ ድራር ጎይታ ግዜ ኣለና። ድሕሪኡ እውን ኣብ መወዳእታ ናይ ኣባላት ኣኼባ ኣለና። ስለዚ ኩሉና ነቲ ዘሎ ግዜ ከም ዝግባእ ክንጥቀመሉ እግዚኣብሔር ጸጋ የብዝሓልና። ጎይታ ይባርኩም። ከመይ ሓዲርኩም? ከመይ ቀኒኹም? እግዚኣብሔር ዝተመስገነ ይኹን። ኣምላኽ ከዓ እዛ መዓልቲ እዚኣ ኣብ ዕድሜና መሊኡ ክባርኸና፣ ንዑ ኸነምልኽ፣ ኣብ ቅድሚኡ ክንቀርብ ዕድል ሂቡና። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እስኪ ኣብ ቆሎሴ ሓንቲ ቃል ከንብብ እየ እሞ፣ ቆሎሴ ምዕራፍ 3 ቆሎሴ ምዕራፍ 3 ካብ ፍቕዲ 12 ጀሚረ ከንብብ እየ። እምበኣርሲ ከም ሕሩያት ኣምላኽን ቅዱሳንን ፍቁራትን ኮይንኩም፣ ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ንሓድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም፣ ንስኻትኩም እውን ከምኡ ይቕረ በሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ። ሰላም ክርስቶስ ከኣ ኣብ ልብኹም ይግዛእ። ነዚ ብሓደ ስጋ ተጸዊዕኩም ኢኹም እሞ መማሰውቲ ኩኑ ይብል። እስኪ ንጸሊ። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ። እስኪ ጎይታ ኸኣ ገለ ነገር ክዛረበና ሎሚ፣ ገለ ንውስኸሉ፣ ብዝበለጸ ናብኡ ንቐርበሉ፣ ብዝበለጸ ንኣሕዋትና ንምችኣሉ፣ ንሓትና ንምችኣሉ፣ ብዝበለጸ ነጻነት ንረኽበሉ እግዚኣብሔር ክዛረበና። ሃሌሉያ። ኣምላኽ ክዛረበካ ከሎ እዩ ጥዑም። እግዚኣብሔር ብመንፈሱ ንልብኻ ክዛረብ ከሎ እዩ ጥዑም። ሽዑ እዩ ምሕዳስ፣ ሽዑ እዩ ለውጢ፣ ሽዑ እዩ ምትንሳእ፣ ሽዑ እዩ መቐይሮ። እስኪ ካብ እግዚኣብሔር፣ ካብ መንፈስ ቅዱስ በዛ ሰዓት እዚኣ ንጸበ። ሃሌሉያ። ሃሌሉያ። ብቕድስና ዝኸበርካ፣ ብምስጋና እተፈራሕካ፣ በይንኻ ገባር ተኣምራት ዝኾንካ፣ ኣብ መንጎ ኣማልኽቲ ዝመስለካ ዘይብልካ እግዚኣብሔር ኣቦና፣ ብጎይታ ብኢየሱስ ስም ነመስግነካ ኣለና። ኣዒንቲ ኩሎም ንኣኻ ይጥምታ፣ ንስኻ ኸዓ ኢድካ ትኸፍት እሞ ንህያው ዘበለ ብበረኸት ተጽግቦ ከም ዝተባህለ፣ በዛ ሰዓት እዚኣ ምንጪ በረኸትካ ክኽፈት፣ እግዚኣብሔር ኣምላኽ ብቓልካ ኣቢልካ ኸዓ ነፍሲ ወከፍና ክትዛረበና፣ ልብና ክትድግፍ፣ እቲ ክንኮነልካ ዝግብኣና ኸዓ ክንከውን ምእንቲ ብቓልካ ጌርካ እግዚኣብሔር ኣምላኽ ንውሽጥና ክትዛረብ፣ ከምቲ ክርስቶስ ዝተመላለሶ ምምልላስ ክከኣለና፣ እግዚኣብሔር ሕጂ ኸዓ ንቓልካ ክትከፍተልና ንጽሊ ኣለና። ጎይታይን ኣምላኸይን፣ በዛ ሰዓት እዚኣ እቲ ካባኻ ክንቅበሎ ዝግብኣና ከይንቕበል፣ ኣብ ቃልካ ከይነቕልብ፣ ከይነስተውዕል፣ ብዝተፈላለየ መገዲ ዝዋግኣና ናይ ጸላኢ ኣሰራርሓ ኩሉ ብጎይታ ብኢየሱስ ስም ዝተኣስረ ክኸውን እዝዝ ኣለኹ። ብጎይታ ብኢየሱስ ስም ካብዚ ጉባኤ ዝረሓቐ ክኸውን እዝዝ ኣለኹ። ጎይታይን ኣምላኸይን፣ ከምቲ ደርሆ ንጨጫዊታ ኣብ ትሕቲ ክናፋ ትእከብ፣ ብሓዊ መንፈስካ ንህዝብኻ ክትቀጽር ይጽሊ ኣለኹ። ኩሉ ክብሪ፣ ኩሉ ምስጋና ንዓኻ ይኹን። በተፍቅሮ ወድኻ ብኢየሱስ ስም፣ ኣሜን። መዘምራን እግዚኣብሔር ይባርኽኩም። ብጣዕሚ ደስ ዘብል ዝባርኽ ኣምልኾ መዝሙር ክዝምሩ ክመርሑና ጸኒሖም። እግዚኣብሔር ይመስገን። ኣብዚ ዘንበብክዎ ክፍሊ ምሕረት ልቢ ዝብል ኣሎ። እንደገና ኸዓ ትሕት ኢሉ እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሃሉ። ቀጺሉ እውን ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ ይብል። እግዚኣብሔር ይመስገን። መቸስ ኣብ ስጋ እዚ ክሳብ ዘለና፣ ሰባት ክሳብ ዝኾንና እዋን ንሓድሕድና ምብድዳል ዘሎ እዩ። ንሓድሕድና ምብድዳል፣ ሰብ ንሰብ ይብድል፣ ሰብ ንገዛእ ርእሱ ይብድል። ነዚ ኩሉ ምንጩ ግን ሰብ ንእግዚኣብሔር ስለ ዝበደለ እዩ። ሰብ ኣብ ቅድሚ እግዚኣብሔር ስለ ዝወደቐ እዩ። ሰብ ኣብ ቅድሚ እግዚኣብሔር ድኹም ስለ ዝኾነ፣ ንእግዚኣብሔር ስለ ዝብድል፣ ንሰብ ምብዳል ባህርያዊ እዩ። ትጽበዮ ነገር እዩ። ሰብ ምስ ርእሱ እውን ይበኣስ እዩ። ሰብ ንርእሱ እውን ይቕረ ምባል ክሳዕ ዘሸግሮ ይኸውን እዩ። ንምንታይ ከምዚ ገይረ፣ ንምንታይ ከምዚ ኮይነ ኣብ ምባል እውን በጽሕ እዩ። እስኪ ሎሚ እንርእዮ ክፍሊ ምስዚ ሎሚ እውን ዘለና ቅዱስ ስርዓት ርእስና እውን ክንርኢ ምእንቲ፣ ይቕሬታ ብዓይኒ እግዚኣብሔር እንታይ እዩ? ወይ እውን እግዚኣብሔር ሲ ንይቕሬታ ከመይ እዩ ዝርእዮ፣ ከመይ እዩ ዝዓዮ ዝብል እሱ ክንርኢ ኢና እሞ፣ ናብ ህይወትና ኣምጺእና ንሕና ኸዓ ልክዕ ከምኡ ክንመላለስ ወይ እውን ይቕረ ክንብል ሓይሊ ዝህበና፣ ዝድግፈና ምርዳእ ክንካፈል ኢና። እግዚኣብሔር ዝተመስገነ ይኹን። ይቕሬታ ኣብ ዓዲ ክትዓርቕ ዕርቂ ዘሎ እዩ። ሽማግለታት ኣለዉ፣ ዝተባእሱ ወገናት ክዓርቁ ከለዉ፣ በቃ ደሓን ንዓኻትኩም ኢለ ገድፎ፣ እቲ ነገር ኣብ ልቢ ኣሎ፣ ግን ንሰብ ክትብል ትገድፎ ማለት እዩ። ጸኒሑ በጨቕ ምባል፣ ጸኒሑ ምቅልቓል ኣይሓድጎን እዩ። ዒሕ ምባል ኣይተርፍን እዩ ማለት እዩ። እቲ እግዚኣብሔር ዝደልዮ ይቕሬታ እንታይ እዩ እንተልካ፣ ይቕሬታ በደል ምሕዳግ እዩ። ይቕሬታ ዕርቂ እዩ። ይቕሬታ ምስቲ በዳሊ ዝነበረ ጸገም ፈቲሕካ እንደገና ብሰላም ምንባር እዩ። ደሓን ኣነ ይቕረ ኢለ ኣለኹ፣ ግን ምስኡ ክኸይድ ኣይደልን እየ፣ ምስኣ ክኸይድ ኣይደልን እየ ዝብል ኣበሃህላ ኣሎ። ይቕሬታ ግን ብዓይኒ እግዚኣብሔር ክረአ ከሎ እንታይ እዩ? ከምዚ ክርስቶስ ይቕረ ዝበለልኩም ንስኻትኩም እውን ይቕረ በሉ። ከመይ እዩ? ኩሉ ሳዕ ንሰብ ይቕረ ክትብል ከለኻ፣ እግዚኣብሔር ንዓይ ከመይ እዩ ይቕረ ኢሉለይ? ጎይታ ከመይ ኢሉ እዩ ንዓይ ይቕረ ኢሉለይ? ሓጢኣተይ ተዝጽብጽብ ኣነ በይ ምሃለኹ። ከምኡ ከምቲ ክርስቶስ ንዓኻትኩም ይቕረ ዝበለ፣ ከምኡ ጌርኩም ከዓ ንሓድሕድኩም ይቕረ ተባሃሃሉ። እታ እግዚኣብሔር ንህዝቡ፣ እታ ጎይታና ኢየሱስ ንህዝቡ ዝሰርዓ መገዲ እዚኣ እያ። እታ መዐቀኒ ከዓ ኢየሱስ ንዓይ፣ ኢየሱስ ንዓኺ ይቕረ ከም ዝበለ ንኻልእ ከዓ ይቕረ ምባል። ህዝብና ብብዙሕ መጉዳእቲ መቸስ፣ በቲ ዝሓለፍናዮ ጎደና ጥጡሕ ኣይኮነን። ብብዙሕ መጉዳእቲ፣ ብብዙሕ ዒሕ ዘብል፣ ንኣይ ዝበፅሐ እኮ በይኒ እዩ ዘብል ነገራት ክገጥመና፣ ብኸምኡ ከዓ ዝሓለፍና ክንህሉ ንኽእል ኢና። እታ ሓንቲ ወይ እታ እንኮ መፍትሒት ግን እንታይ እያ እንተልና፣ ይቕረ ምባል እያ። ንእግዚኣብሔር ኣሕሊፍካ ምሃብ። ሽዑ እዩ ፈውሲ ዝመጽእ፣ ሽዑ እዩ ጥዕና ዝመጽእ፣ ሽዑ እዩ ሓርነት ዝመጽእ። ተዘየሎ ግን ንመጉዳእትኻ እናመገብካ፣ ንመጉዳእትኻ እናዘከርካ፣ ንመጉዳእትኻ ህያው ተጌርካዮ፣ ምናልባት ሓደ ግዜ ተበዲልካ ትኸውን፣ ክልተ ግዜ ተበዲልካ ትኸውን፣ 10 ግዜ ተበዲልካ ትኸውን። ንስኻ ብምዝካርካን ነቲ ነገር ብምምጋብካን ግን እቲ በደል 1000 ግዜ ኣባኻ ክስልጥን፣ ክገዝኣካ፣ ክመልከካ፣ ባርያ ክገብረካ ምኽንያት ትኸውን ባዕልኻ። ዝበደለካ ረሲዕዎ ኣሎ፣ ንስኻ ግን ህያው እናገበርካ ናይቲ ሰብ ባርያ ኢኻ ትኸውን፣ ናይ ሓጢኣት ባርያ ኢኻ ትኸውን። ካብቲ በዳሊ ወይ እውን ማዕረ እቲ በዳሊ ኣብ ቅድሚ እግዚኣብሔር በደለኛ ኮይንካ ኢኻ ትርከብ። ይቕሬታ ሓርነት እዩ ኣብ ቅድሚ እግዚኣብሔር ማለት እዩ። እስኪ፣ ይቕሬታ ኣብ ዓይኒ እግዚኣብሔር እንታይ እዩ ክንብል ከለና፣ እታ ቀዳመይቲ ክጠቕሰን ደልየ ዘለኹ፣ እታ ቀዳመይቲ ይቕሬታ በደል ምሕዳግ እዩ። ምሕዳግ ወይ እውን ነቲ በዳሊ ብምሉእ ልብኻ ይቕረ ምባል እዩ። እዚ ካብ እግዚኣብሔር ኢና ንምሃሮ። ሃዋርያ ጳውሎስ ኣብ ካልኣይ ቆሮንቶስ 5:19፣ ሃዋርያ ጳውሎስ ንሰብ ቆሮንቶስ ኣብ ዝጸሓፎ ካልኣይ ቆሮንቶስ 5:19 ከምዚ ይብል፣ እግዚኣብሔር ወይ ኣምላኽ ንዓለም ምስ ርእሱ ክዓልቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን። እግዚኣብሔር ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን ይብል። ኣብ ኢሳያስ 43:25 ከዓ ከም ዝብል ቃል ኣሎ። ኣነ፣ ኣነ ስለ ስመይ ኢለ በደልካ ዝሓድግ። ቃል ንቓላ ከንብባ እየ። ኣነ፣ ኣነ ስለ ስመይ ኢለ ገበንካ ዝድምስስ፣ መሊሰ እውን ሓጢኣትካ ኣይዝክርን ይብል። እግዚኣብሔር ገበን ይድምስስ፣ ምልስ ኢሉ ከዓ ሓጢኣትካ ኣይዝክርን። ሰባት ክዝክርዎ ክእሉ፣ ንስኻ ክትዝክሮ ትኽእል። ኣብ ከባቢኻ ዘሎ እከለ እከሊት ደኣ ከምዚ እኮ ነይሩ ክብሉኻ ክእሉ። እግዚኣብሔር ግን ኣይዝክርን። ለንቀነስ ካብ ኣሜሪካ ሓንቲ ሓብቲ ደዊላሲ፣ ኣንታ ዝእከለ ዝበሃል ኣብቲ መድረኽ ርእየዮ ክሰብኽሲ፣ መዓስ ደኣ ክርስትያን ኮይኑ፣ መዓስ ደኣ ከምዚ ኢለ ኸ ኣብ ምስባኽ በጺሑ ኢላትኒ። ሓደ ሓዊ ብዝሓለፈ ክሰብኽ ከሎ ብዚ ስለ ዝረኣየት፣ እሳ ዓለማዊ ኮይኑ እያ ትፈልጦ በስመራ። ዓለማዊ ኮይኑ። ሕጂ ገሪምዋ፣ ደንጺዋ። እዚ ሕጂ ዘሎ ህይወትን እቲ ናይ ቀደምን ኣይራኸብን እዩ፣ በበይን እዩ። ክብሪ ንኣምላኽ ይኹን። እግዚኣብሔር ፈትዩ ስለ ዘይዝክር ኣይኮነን። ክዝክር ኣእምሮኡ ብሩህ እዩ እግዚኣብሔር። ንሃና ሰናይ ነገር ይዝክር እዩ። ንሕና ዝረሳዕናዮ ሰናይ ነገር ከይተረፈ ይዝክር እዩ እግዚኣብሔር። ሓጢኣትና ግን ፈትዩ ይርስዖ፣ ፈትዩ ይሓድጎ፣ ይድምስሶ። ክብሪ ንስሙ ይኹን። ሓደ ግዜ ሓደ ናይ ኣምላኽ ሰብ ብዛዕባ ሓጢኣቱ ተደቂሱ ደኒኑ፣ በቃ ሓጢኣቱ ጽሒፉ ጽሒፉ ሰለስተ ገጽ ምስ ጸሓፈታ እግዚኣብሔር፣ ኣነ እኮ በቃ ከምዚ እየ ኢሉ ብቅድሚ እግዚኣብሔር ነቲ ዝጸሓፎ ከርእዮ ከሎ፣ ድሓር እግዚኣብሔር ንልቡ ከምዚ ኢልዎ፣ እስኪ ነቲ ዝጸሓፍካዮ ክርቢት ጌርካ ኣንድዶ ኢልዎ። ድሓር ወሊዑ ኣንዲድዎ። ሕጂ ተንብቦ ኣለኻ፣ ኣበይ ኣሎ ሓጢኣትካ ኢልዎ። ሕጂ የለን ኢልዎ፣ ሓሙኽሽቲ ኮይኑ እዩ። የለን። እምበኣር ሓጢኣትካ ልክዕ ኣብ ቅድመይ ከምኡ ኮይኑ እዩ ኢልዎ። እግዚኣብሔር ዝተመስገነ ይኹን። ኣምላኽ ክሓድግ ከሎ መዘከርታ ዘይብሉ እዩ ዝሓድግ። ነቲ በዳሊ ቅድሚ ሕጂ በዲሉ ከም ዘይፈልጥ እዩ ዝርእዮ ኣብ ቅድሚኡ። ክሓድገሉ ከሎ፣ ይቕረ ክብሎ ከሎ፣ ሰብ ከዓ ካብ ልቡ ኣብ ቅድሚ እግዚኣብሔር ንስሓ ክኣቱ ከሎ፣ እሞ እግዚኣብሔር ይቕረ እንተ ኢሉ፣ ይቕረ ኢሉ እዩ። ልክዕ ከም ሓድሽ፣ ልክዕ ጻድቕ ኮይኑ እዩ ዝርእዮ። ኣምላኽ ዝተመስገነ ይኹን። ሓደ ሓደ ግዜ ጸላኢ ቅድሚ ሕጂ ዝነበረ ህይወት፣ ቅድሚ ሕጂ ዝነበረ በደል፣ ቅድሚ ሕጂ ዝነበረ ድኽመታት እናምፀ ኣእምሮና ክወርር ይኽእል እዩ። እቲ እግዚኣብሔር ዝሓደጎ ጸላኢ ከዘክረና ይኽእል እዩ። ቅድሚኡ ስለ ዝተገብረ ነገር ንሱ ስለ ዝፈልጦ። እዞም ሜድያ ሚኒስትሪ ኩላ እዛ ኣብዚኣ ንገብራ ሪከርድ ገብርዋ ኣለዉ። ልክዕ ሰይጣን ከዓ ናቱ ሪከርድ መግበር ኣለዎ። ንኽሲ እዩ ዝጥቀመሉ። ስለዚ ደም የሱስ ኢና ነርእዮ፣ ምሕረት እግዚኣብሔር ኢና ነርእዮ። ሓቅኻ ከምኡ ነይረ፣ እሱ ግን ሕሉፍ ታሪኽ እዩ። ሕሉፍ ታሪኽ እዩ። ሎሚ ካልእ እየ። ሎሚ ብክርስቶስ ፍጹም እየ። ሎሚ ብክርስቶስ ውሉድ ኣምላኽ እየ ኢልና ክንእመን ንርእስና ከዓ ይቕረ ክንብል ይግብኣና። እግዚኣብሔር ይቕረ ዝበለሎም ሰባት ገዛእ ርእሶም ይቕረ ብዘይምባል ነቲ ክሲ ጸላኢ ከም ሓቂ ብምውሳድ ርእሶም ዝደቕሱ ካብ ህይወት ዝጎድሉ ብዙሓት እዮም። ስለዚ ብሓርነት ክንመላለስ ክርስቶስ ሓርነት ኣውፂኡና እዩ። ክብሪ ንስሙ ይኹን። ስለዚ እምበኣር ይቕሬታ ምሕዳግ እዩ እንተልና እግዚኣብሔር ልክዕ ከምዚ ገይሩ ይሓዲጉለይ ንዓይ፣ ከምኡ ገይሩ ይሓዲገልኩም ንዓኻትኩም። ሓጢኣት እንተዝጸባጸብሲ ኣብ ቅድሚኡ መን ደው ክብል ይኽእል እዩ ዝብል ቃል ኣምላኽ። ኣሎ ዝረአን ዘይረአን። ስለዚ ምስቲ እግዚኣብሔር ዝሓደገልና ርኢና ንሕና ከዓ ንብጫይና ንብጨይትና ክንሓድግ እዚ ፍቓድ ኣምላኽ እዩ። እቲ ካልኣይ ሓሳብ ይቕሬታ ብዓይኒ እግዚኣብሔር ከመይ እዩ ወይ እንታይ እዩ ዝብል፣ ነቲ በዳሊ ከም መሳርሒ እግዚኣብሔር ጌርካ ምርኣይ እዩ። ነቲ ዝብድለካ ሰብ እግዚኣብሔር ብዘይፍለጥ ወይ እውን ብፍለጥ እግዚኣብሔር ዝጥቀመሉ፣ እቲ ሰብ ፈሊጡ ክገብሮ ክእል፣ ከይፈለጠ ክገብሮ ክእል፣ ግን ነቲ ሰብ ንጽቡቕና ከም መሳርሒ እግዚኣብሔር ንዓና ብብዙሕ ነገር ዝጸቕጠና፣ ዝጎድኣና፣ ዝሃስየና ጌርና ክንወስዶ ንኽእል ኢና። ነቲ ሰብ፣ ነቲ በዳልሲ መሳርሒ እግዚኣብሔር ጌርካ ምውሳድ። ከምዚ ክንሓስብ ከለና መሳርሒ እግዚኣብሔር እኮ ክኸውን ይኽእል እዩ ሰብ እዚ ክንብል ከለና ነቲ ሰብ ይቕረ ንምባል ሓይሊ ህልወና ማለት እዩ። ገለ ኣብነታት ክጠቕሰልኩም እየ። ኣብ 2 ሳሙኤል 16 ሽምዒ ዝተባህለ፣ ንጉስ ዳዊት ካብ ወዱ ኣቢሰሎም ሃዲሙ ክኸይድ ከሎ፣ ዝተዛረቦ ክፉእ ነገራት፣ ጸርፊ፣ መርገም ክንርኢ ኢና። እቲ ዘድልየና ኸዓ ንጉስ ዳዊት ነዚ ነገር እዚ ከመይ ኢሉ ከም ዝመለሸ ኸዓ ክንርኢ ኢና። እሱ እዩ እቲ ንዓና ዘድሊ። ካልኣይ መጽሓፍ ሳሙኤል ምዕራፍ 16 ካብ ፍቕዲ 5 ጀሚረ ከንብብ እየ። ከምዚ ይብል፣ ንጉስ ዳዊት ድማ ናብ ባሕሪም ምስ መጸ፣ እንሆ ኸዓ ሽምዒ ዝስሙ ሰብኣይ ወዲ ጌራ ካብ ዓሌት ቤት ሳኦል ካብኣ ወጸ። ንሱ ወፂኡ እናኸደ ይረግም ነበረ። እቶም ህዝብን እቶም ጀጋኑኡን ንንጉስ ብየማነ ጸጋሙ ኮይኖም ከለዉ፣ ንሱ ኣብ ዳዊትን ኣብ ኩሎም ገላው ንጉስ ዳዊትን ኣእማን ይድርቢ ነበረ። ሽምዒ እቲ ክረግሞ ከሎ ከም ዝብሎ ነበረ፣ ኣታ ናይ ደም ሰብ፣ ኣታ ናይ ቢልያል ሰብ፣ ውፃእ፣ ውፃእ፣ ነቲ ኣብ ክንድኡ ንዝነገስካ ኩሉ ደም ቤት ሳኦል እግዚኣብሔር ናባኻ መለሰልካ። እግዚኣብሔር ነዛ መንግስቲ ንወድኻ ኣቢሰሎም ኣብ ኢዱ ሃቦ። ንስኻ ናይ ደም ሰብ ኢኻ እሞ፣ እንሆልካ ብኽፍኣትካ ተተሓዝካ። ኣቢሻይ ወዲ ጹርያ ኸኣ ንንጉስ፣ እዚ ምዉት ከልቢ እዚ ስለምንታይ እዩ ንጎይታይ ንጉስ ዝጸርፎ ዘሎ? በጃኻ ከይደ ርእሱ ክቖርጾ በሎ። ንጉስ ግና፣ ኣቱም ደቂ ጹርያ፣ ምሳኻትኩም ኮይነ ዝገብሮ እንታይ ኣሎኒ? እቲ ዝረግመኒ ዘሎስ እግዚኣብሄር ንዳዊት ርገሞ ኢሉ ኣዚዝዎ እዩ እሞ፣ ስለምንታይ ከምዚ እትገብር ዝብሎ መን እዩ? በለ። ዳዊት ድማ ንኣቢሻይን ንኹሎም ገላውኡን፣ እንሆ እቲ ካብ ከርሰይ ዝወጸ ወደይ እኳ ንነፍሰይ ይደልያ ኣሎ። ከመይ ግዳ ሕጂ እዚ ብንያማዊ ወዲ ዝገደደ ዘይገብር? እግዚኣብሄር ኣዚዝዎ እዩ እሞ ይርገም፣ ሕደግዎ። እግዚኣብሄር ነዚ ወሪድኒ ዘሎ ዓመጻ ርእዩስ፣ ኣብ ክንዲ እዚ ሎሚ ዝርገም ዘለኹ፣ ምናልባሽ ጽቡቕ እንተመለሰለይ በሎም ይብል። እቲ ጸርፊ ከቢድ እዩ። እቲ ጸርፊ ሓያል እዩ። እሞ ኸዓ ሕጊ ከሎ ንመስፍን ህዝብኻ ኣይትርገም፣ ኣይትጽረፍ ዝብል ትኹል ሕጊ ከሎ። እሞ ኩሉ ክገብር፣ ክምሕር፣ ክቐትል ዝኽእል ንጉስ ክነሱ፣ ኣብ ጎኑ ኣስያፍ ዝሓዙ ድላዮም ክገብሩ ሓደ እኳ ደው ዘየብሎም ጀጋኑ ከለዉ፣ ዳዊት ግን ካብ ወዱ ብምረት እናሃደመ፣ ርእሱ ድኒኑ እናሃደመ፣ ከምዚ ዝበለ ኣደራዕ ክወርዶ ከሎ፣ ህድእ ኢሉ፣ እግዚኣብሄር ኣዚዝዎ እዩ እሞ ይርገም፣ ሕደግዎ። እግዚኣብሄር ኣዚዝዎ እዩ። እቲ ሕጊ እውን ይፈቕደሉ እዩ። በቲ ዝጸረፎ ጸርፊ ብሰይፊ እንተቐንጸልዎ ጽድቂ እዩ ቅድሚ እግዚኣብሄር። ግን ሓለፋ ኸይዱ ግደፍዎ። እግዚኣብሄርሲ ወጽዓይ ርእዩ እንተበየነለይ፣ ወጽዓይ ርእዩ ናብታ መቕደስ ናብ የሩሳሌም እንተመለሰኒ፣ ሕጂ ክዕገሶ እየ ነዚ ነገር እዚ፣ ክዕገሶ ኣለኒ፣ ከሕልፎ ኣለኒ፣ ግደፍዎ ክብል ከሎ፣ እግዚኣብሄር ኣዚዝዎ እዩ ትብል ክልተ ሻዕ ተጠቒሳ ኣላ። ስለዚ ሽምዒ መሳርሒ እግዚኣብሄር ኮይኑ፣ ትዕግስቲ ዳዊት፣ ምላሽ ዳዊት ክፍትን እተላእከ ሰብ እዩ። ከምዚ ዓይነት ሰባት ክትስኡኻ ከለዉ፣ መሳርሒ እግዚኣብሄር እኮ ክኸውን ይኽእል እዩ። ብትዕግስቲ ከሕልፋ፣ ተጸሚመ ከሕልፋ ክትብል ከለኻ፣ ዝሓሸ ዝጸበቐ መዓልታት፣ በረኸት እግዚኣብሄር፣ ዓስቢ እግዚኣብሄር ኣብ ቅድሜኻ ኣሎ። ምቕታል ተራ ነገር እዩ። ማንም ክቐትል ይኽእል፣ ማንም ጸሪፉካ ክትጸርፍ፣ እምኒ ደርቢ ኢልካ ክትድርቢ፣ እዚ ማንም ድኹም ሰብ እውን ክገብሮ ዝኽእል እዩ። እቲ ብስለት፣ እቲ መንፈሳውነት ግን ከምዚ ዝበለ መግደራ ክበጽሓካ ከሎ፣ ምስ ሓይልኻ፣ ምስ ዕጥቅኻ፣ ምስ ኣጽዋርካ፣ ኩሉ ክትገብር እናኸኣልካ፣ ጽቕጥ ክትብል ከለኻ፣ ከተሕልፍ ከለኻ፣ ምሕረት ክትገብር ከለኻ፣ እዚ ኣምላኻዊ መገዲ እዩ። እግዚኣብሄር ዝተመስገነ ይኹን። ካልእ ናይ ዮሴፍ ክንርኢ ንኽእል ኢና። ኣብ ዘፍጥረት 45 ካብ 5 ክሳብ 8 ታሪኽ ንፈልጦ ኢና። ብዙሕ የሕልፍን፣ ብዙሕ ግዜ የሕልፍን፣ ተን ዘድልያኒ ጥራይ ኣተኲረ ክዛረብ እየ። ዮሴፍ እቲ ብሰሪ ኣሕዋቱ ዝበጽሖ መከራ ኩላህና ንፈልጦ ኢና። ደቅና ታሪኽ ዮሴፍ ካብ ስእላዊ ብዝኾነ መገዲ ይመሃርዎ እዮም። ንሕና እውን ብጣዕሚ ዘግርም ታሪኽ ስለ ዝኾነ ንፈልጦ ኢና። ብኣሕዋቱ ዝበጽሖ ካብ ቅንኢ ዝተላዕለ ነቲ ብኡ ዝነበረ ናይ እግዚኣብሔር ክቡር ነገር ንምኹላፍ ኣበይ ክትበጽሕ እያ እዛ ቆልዓ እዚኣ ብምባል ዝገበርዎ ንፈልጥ ኢና። ሕጂ ዮሴፍ ኣብ ስልጣን ኮይኑ፣ ኣብ ዙፋን ኮይኑ፣ እቲ እግዚኣብሔር ዝበሎ ተፈጺሙ፣ ንኣሕዋቱ ሕነ ክፈድሲ ምሉእ ምኽንያት ነይርዎ። ከምቲ ዝገበርዎ ንዓታቶም ክገብርሲ ምኽንያታዊ ዝኾነ ነገር ነይርዎ። ግናኸ ዮሴፍ ነቲ ነገር ከመይ ከም ዝረኣዮን ከም ዝኣለዮን ክንርኢ ኢና። እዞም ሰባት መሳርሒ እግዚኣብሔር ኮይኖም፣ ኣሕዋቱ መሳርሒ እግዚኣብሔር ኮይኖም ናብቲ እግዚኣብሔር ዝረኣየሉ እዮም ደፍእዎ ነይሮም። እሳቶም ኢድ እግዚኣብሔር፣ መሳርሒ እግዚኣብሔር፣ እቲ ብጭከና፣ እቲ ብዓመፅ፣ ብኽፍኣት፣ ብተንኮል ምግባሮም እግዚኣብሔር ክጸባጸቦም እዩ። እግዚኣብሔር ክሓቶም እዩ። ዮሴፍ ግና ነዞም ሰባት እዚኦም ደሓር ቅድም ብዙሕ ሓንሒኑ ክኸውን ይኽእል እዩ፣ ብዙሕ ሓዚኑ ክኸውን ይኽእል እዩ። ደሓር እቲ ምኽሪ ኣምላኽ ምስ ተፈጸመ፣ እቲ እግዚኣብሔር ዝበሎ ምስ ተፈጸመ፣ ኣብ ቦታ ክብረት ምስ በጽሐ ግን ብምስትውዓል ክምልስ ከሎ ንርኢ። ካብ 5 ክሳብ 8 ከንብብ እየ። ኣምላኽ እዩ። ካብ 4፣ ዮሴፍ ከኣ ንኣሕዋቱ በጃኹም ናባይ ቅረቡ በሎም። ቀረቡ ድማ። በለ ኸኣ፣ ኣነ ናብ ግብጺ ዝሸጥኩምኒ ዮሴፍ ሓውኩም እየ። ኣምላኽ እዩ ህይወት ንምድሓን ቀቅድሜኹም ዝለኣኸኒ እሞ፣ ሕጂ ድማ ናብዚ ስለ ዝሸጥኩምኒ ኣይትጓሃዩ፣ ኣይትጨነቑ። ኣብዚ ምድሪ ጥሜት ካብ ዝኸውን ሕጂ 2 ዓመት ኮይኑ፣ ዘይሕረሰንን ዘይዕጸደንን ድማ ገና 5 ዓመት ኣለዋ። ኣምላኽ ግና ኣብ ምድሪ ተረፍ ምእንቲ ከትርፈኩም፣ ብዓብዪ ምድሓን ድማ ህይወትኩም ክድሕን ቀቅድሜኹም ለኣኸኒ። ሕጂ ኸኣ ኣምላኽ እዩ እምበር ንስኻትኩም ኣይኮንኩምን ናብዚ ዝለኣኽኩምኒ። ደጋጊሙ ዝብላ ዘሎ እንታይ እዩ? ንዕኦም ከጸናንዕ፣ ነቶም ክግረፉ ዝግባእ፣ ነቶም ክቕጽዑ ዝግባእ፣ ነቶም ክፉእ ዝገበሩ፣ ምሽ ብዓይኒ ስጋሲ ዝግብኦም ምፍዳይ ዝግባእ፣ ንሱ ግን ኣጆኹም ናባይ ቅረቡ፣ ኣጆኹም ናባይ ቅረቡ፣ ንስኻትኩም ኣይኮንኩምን። እግዚኣብሔር ዕላማ ነይርዎ፣ እግዚኣብሔር መደብ ነይርዎ፣ ነፍሳት ንምድሓን፣ ንኣኹም ንምድሓን፣ ንግብፂ ንምድሓን። እግዚኣብሔር ኣቐዲሙ ዝረኣዮ ብዘለዓለማዊ ፍልጠቱ እግዚኣብሔር እዩ ደፊኡ ናብዚ ምፅእኒ፣ ንስኻትኩም ኣይኮንኩምን። ስለዚ ትጓዩ፣ ኣይትጨነቑ። እግዚኣብሔር በቃ ዮሴፍ ልክዕ ንኣሕዋቱ ከም መሳርሒ እግዚኣብሔር ገይሩ ይርእይዎም። ንስኻትኩም መሳርሒ ኢኹም። ኢድ እግዚኣብሔር እያ ናብዚ ምፅኣትኒ። ናተይ ነገር፣ ናተይ ወፅዓ፣ ናተይ ከርተት፣ ናተይ ዝበፅሐኒ ኩሉ መግደራ ምስኻትኩም ዝተሓሓዝ ኣይኮነን። በቲ ጎደናቲ ክሓልፍ እግዚኣብሔር ኣቐዲሙ ዝሓንፀፀ እዩ። ስለዚ ኣባኻትኩም ልበይ ኣይከብድን እዩ። እግዚኣብሔር እዩ ገይርዎ፣ ንስኻትኩም ኣይኮንኩም፣ ንስኻትኩም መሳርሒ ኢኹም እዩ። ነቲ ዝብድለካ ሰብ ከም መሳርሒ ጌርካ ምርኣይ ነቲ በዳሊ ይቕረ ንምባል ሓይሊ ህልወካ። መን ይፈልጥ? ንገሊኹም እኮ ደፊኦም፣ ደፊኦም፣ ደፊኦም ከም ዮሴፍ ናብ ቦታ ክብረት እዮም እኮ ዝወስድኹም። ናብ ቦታ ክብረት እዮም ዘደይብኹም። ናብቲ እግዚኣብሔር ዝረኣየልኩም እዮም ዝደፍእኹም። ምዕጋስ ግን የድሊ። እዚ መሳርሒ እግዚኣብሔር እዩ። ኢድ እግዚኣብሔር እያ ኣብ ልዕለይ ዘላ ምባል። እግዚኣብሔር ኣብ ህይወተይ ዕላማ ኣለዎ፣ ዝተዛረበኒ ነገር ኣለዎ። እተዛረበኒ ህይወት ክለብስ እንተኾይኑ በዚ ጎደና እዚ ክሓልፍ ኣለኒ። እግዚኣብሔር መንፈስ እዩ፣ ናይ ግድን ከዓ ሰብ ክጥቀም ኣለዎ። በዞም ሰባት እዚኦም ከዓ ጥቀም ኣሎ። ተኽኢልካ ምሕረት ጌርካ ስሊኦም እናጸለኻ እሱ ሓይሊ ኮይኑ እኳ ኣብ መከራ ኮይንካ ንእግዚኣብሔር ተኽብር። መከራ ጸቕጠካ እዩ። ኣብ ግዜ ፈተና እንተተሓለልካ ሓይልኻ ሒደት እዩ። ስለዚ ከም መሳርሒ እግዚኣብሔር ምርኣይ ግን ንዓኻ ብርትዐ እዩ፣ ሓይሊ እዩ። ኣምላኽ ይመስገን። ኣብ መወዳእታ ምስዚ ዝተሓሓዝ ናይ ጎይታና ኢየሱስ ክርስቶስ ህይወት ክንርኢ ንኽእል ኢና። ጎይታና ኢየሱስ ክርስቶስ ኣብ መስቀል ኮይኑ ነቶም ዘላገጽሉ፣ ነቶም ዝጸርፍዎ፣ ነቶም ዝወግእዎ፣ ነቶም ዝሸንክርዎ ናቱ ምላሽ እንታይ እዩ ነይሩ? ንስኻትኩም እስከ በልዋ። ኣምላኽ ይመስገን። እዚ ቃል እዚ ንዘለኣለም ኣብ ልብኹም እተሓተም። ዝገብርዎ ኣይፈልጡን እዮም እሞ ኣቦየ በደሎም ሕደገሎም፣ ሕደገሎም። እሱ ሓዲጉሲ፣ እሱ ይቕረ ኢሉስ ንዓታቶም ከዓ ይቕረ በለሎም ክብል ከሎ ንርኢ። እንታይ ዝበለ ነዚ ጎይታ እዚ ኢና ንስዕብ። ኣብ ክርስቶስ ዝነበረ ሓሳብ ኣባኻትኩም ከዓ ይሃሉ ኢና ተባሂልና። ክብሪ ንኣምላኽ ይኹን። ክርስትና ፍሉይ እዩ፣ ፍሉይ እዩ። ተራ ህይወት ኣይኮንካን ትነብር። ዝገብርዎ ይፈልጡ ነይሮም። እወግእዎ ነይሮም፣ ከም ዝወግእዎ፣ ከም ዝቐትልዎ ይፈልጡ ነይሮም። ግን ዕላምኡ ንምንታይ ምዃኑ ግን ጎይታን ኣምላኽን እዮም ዝፈልጡ። በታ ጽዋእ እቲኣ ክሓልፍ ፍቓድ ኣምላኽ እዩ። ነታ ጽዋእ እቲኣ ግን ናብኣ ዘብጽሑ ወይ እውን ዝጸርፉ ዝቐትሉ ግን ናይ ግድን ሰባት ክህልዉ ነይርዎም። ስለዚ እቶም ሰባት መሳርሒ እዮም። ጎይታ ኸዓ ነዚ እዩ ዝገብርዎ ኣይፈልጡን እዮም ኢሉ። ምእንትኦም እመውት ከም ዘሎ፣ ምእንትኦም እስቂ ከም ዘሎ ኣይፈለጡን። ተዝፈልጡ ጎይታ ክብሪ ምሰቐልዎን ነይሮም። ኣምላኽ ዝተመስገነ ይኹን። ሳልሳይ ይቕረ ክንብል ሓይሊ ዝኾነና ወይ ሓይሊ ዝህበና እንታይ እዩ እንተልና፣ በደል በዳሊ ንረድኤት ዝጽውዕ ኣውያት ምዃኑ ምፍላጥ። ሕጂ፣ በደል በዳሊ ንረድኤት ዝጽውዕ ኣውያት ምዃኑ ምርዳእ። እዚ ኸዓ እንታይ ማለት እዩ? መብዝሕቲ ግዜ ናይ ገዛእ ርእሶም ውሽጣዊ ሽግር ዘለዎም ሰባት ምስ ሰብ ብሰላም ክነብሩ ይሽገሩ እዮም። ምስ ሰብ ብሰላም ክነብሩ ሃዲኦም ይሽገሩ እዮም። እቲ ኣብ ውሽጢ ዘሎ ጸገም ሪፍሌክት ኸውን፣ ደገ ወፅእ። ስለዚ እቲ ንዓይ፣ እቲ ንዓኻ ምብዳሎም ኣብ ጸገም እየ ዘለኹ እሞ ርድኣኒ ዝብል ድምፂ እዩ። ኣውያት እዩ፣ ናይ ርድኡኒ ኣውያት እዩ። ካብ መሬት ተበጊሱ ሰብ ስቕ ኢሉ ምስ ሰብ ኣይናኸስን እዩ። ስቕ ኢሉ ምስ ሰብ ኣይታኾብን እዩ። እቲ ጸገሙ፣ እቲ ዝድርኾ ጸገም ግን ንኻልእ ሰብ ከዓ ኸጸግም ከሎ ትርኢ። ስለዚ፣ ኣብ ክንዲ መብዝሕቲ ግዜ እንታይ እዩ ፈተውቲ ርእስና ስለ ንኸውን ንምንታይ ተተንከኹ ኢና ንብል? ንምንታይ ተተንከኹ? ንምንታይ ከምዚ ትብለኒ? ንምንታይ ከምዚ ብለኒ? ንብል እሞ ኣብ ዘየድሊ ሸንኮለል ንኣቱ። ኣብ ዘየድሊ ንዑይ ንጠቅም፣ ንርእስና ይንጥቀም፣ ንእግዚኣብሔር ኣይንኽብር። ነዚ ኣብነት ዝኾነና ኣብ ግብሪ ሃዋርያት 16፣ ግብሪ ሃዋርያት 16 ካብ 16 ጀሚረ ኸንብብ እየ። ካብ 16 ክሳብ 18 ከምዚ ይብል፣ ኮነ ድማ ናብ ጸሎት ዝግበሮ ክንከይድ ከለና መንፈስ ጥንቆላ ዘለዋ ንጎይተታ ኸዓ በቲ ምጥንቋላ ብዙሕ እተርብሖም ዝነበረት ግዝእቲ ተጓነፈትና። ንሳ ኸዓ እዞም ሰባት እዚኣቶም ባሮት ልዑል ኣምላኽ እዮም እሞ መገዲ ምድሓን ከኣ ይምህርኹም ኣለዉ ኢላ እናጨደረት ኣስኣሰር ጳውሎስን ኣስኣሰርናን ሰዓበት። ከምዚ እናበለት ከኣ ብዙሕ መዓልቲ ገበረት። ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ ካብኣ ክትወፅእ ብስም የሱስ እዝዘካ ኣለኹ በሎ። በታ ግዜ እቲኣ እውን ወፀ ይብል። እግዚኣብሔር ይመስገን። ሰሙን ሙሉእ ረብሻቶም፣ ኣኼባታቶም ትርብሽ ነይራ። ሰሙን ሙሉእ እቲ ትዛረቦ መንፈሳዊ፣ እቲ ትዛረቦ ጥዕና ዘለዎ መስል፣ ግን ንሶም ክሰብኩ ናታ ድምፂ ብዓውታ እናዓብለለ እቲ ንሶም ዝሰብክዎ፣ እቲ ንሶም ዝዛረብዎ ኣብቶም ሰባት ከይበፅሕ ግን ዕንቅፋት ትኸውን ነይራ። ሃዋርያ ጳውሎስ ኣብዚ እዛ ሰብ እዚኣ ናይ ርድኡና ኣውያት እያ ትገብር ዘላ። ርድኡን እያ ትብል ዘላ። በዲላቶም እንድያ ጉህዩ እንድዩ፣ ግን ቀጥታ ነገሩ ምሳ ኣይገበረን። ነገሩ ምስ ትብኣ ዘሎ መንፈስ እዩ ገይሩ። ነቲ መንፈስ ኣለልዩ ወቂዕዎ፣ እሳ ሓራ ኮይና፣ ሰዓቢት ኮይና። ኣምላኽ ዝተመስገነ ይኹን። ስለዚ ዝጭቕጭቑና ሰባት ደለዉ፣ ዘሸግሩና ሰባት ደለዉ ኣብ ሽግር ስለ ዘለዉ እዩ። ደሓን ዲኻ ደኣ ዘይኣመልካ፣ ደሓን ዲኺ ደኣ ከምዚ ደኣ ኮይንኪ ኢልካ ህድእ ኢልካ ክሰምዖም ከለኻ ዝብሉኻ ዘካፍሉኻ ነገር ኣሎ። ምናልባት ዝሰምዖም ሰብ ስለ ዝሰኣኑ ክኾኑ ይኽእሉ፣ ዝርድኣሎም ሰብ ስለ ዝሰኣኑ ይኽእሉ። ስለዚ፣ በደል ናብቲ በዳሊ ወይ እውን እቲ በዳሊ ናይ ርድኡና ኣውያት የቕርብ ከም ዘሎ መርኣያ ምዃኑ ምርዳእ ነቲ ሰብ ይቕረ ክትብል ይሕግዘካ ማለት እዩ። ኣምላኽ ዝተመስገነ ይኹን። ኣብ መወዳእታ ንርእያ ራብዓይቲ ማለት እዩ። ንይቕሬታ ትሕግዘና ራብዓይቲ፣ ምፍዳይ ሕነ ናይ ተበዳሊ ዘይኮነስ ናይ እግዚኣብሔር ስልጣንን መሰልን ምዃኑ ምርዳእ እዩ። ክትብደል ትኽእል ኢኻ፣ ክትጉዳእ ትኽእል ኢኻ። ግን፣ ኣብ ሮሜ ምዕራፍ 12 እሞ ነውፅእ፣ ኣብኣ ዘላ ክፍሊ ከነንብብ ኢና። ምስቲ ዘለና ተፃበበ ግዜ ቅልጥፍ ቅልጥፍ ኢለ ዝኸይድ ዘለኹ። ሮሜ ምዕራፍ 12 ካብ 19 ክሳብ 21 ከንብብ እየ። እስኪ ካብ 17 ጀሚረ ከንብብ እየ። ከምዚ ይብል፣ ነቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ደኣ ሕሰቡ እምበር፣ ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ። ዝከኣል እንተኾይኑስ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ። ብሰላም ንበሩ። ፍቑራተይ፣ ምፍዳይ ሕነ ናተይ እዩ፣ ኣነ ክፈድዮ እየ ይብል እግዚኣብሔር። ጽሑፍ እዩ እሞ፣ ነቲ መዓት ስፍራ ሕደጉሉ እምበር ባዕላትኩም ሕነ ኣይትፍደዩ። ጸላኢኻ እንተጠመየ ግና ኣብልዓዮ፣ እንተጸምአ እውን ኣስትዮ። እዚ ብምግባርካ ጉር ሓዊ ኣብ ርእሱ ክትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓር ይብል። እግዚኣብሔር ዝተመስገነ ይኹን። ስለዚ ክትጉዳእ ትኽእል ኢኻ፣ ባህርያዊ እዩ፣ ጽሑፍ ከኣ ስለ ዝኾነ። ክትብደል ትኽእል ኢኻ፣ ግን ስፍራ ንመን ግደፈሉ እዩ ዝብል ዘሎ? ንእግዚኣብሔር። ኣምላኽ ስለ ዝርኢ። በቃ ነቲ በዳሊ ርእዮ፣ ንዓኻ ርእየካ። መጠን ጉድኣትካ፣ መጠን መጉዳእትኻ፣ መጠን ምረትካ፣ መጠን ሓዘንካ እግዚኣብሔር ይርዳእ እዩ። እግዚኣብሔር ከኣ ሕር ሕራይ ገይሩ ሕነ ፈዲ መገዲ ኣለዎ። ንሕና ብንርእዮ፣ ንሕና ብንደልዮ ከይከውን ይኽእል፣ እሱ ኣቦ ስለ ዝኾነ። እግዚኣብሔር ግን ይቐጽዕ እዩ። ብዙሕ ግዜ፣ ብዙሕ ግዜ ባዕልና ሕነ ክንፈዲ ስለ ንህንደድ፣ እግዚኣብሔር ኢዱ ጣሚሩ እዩ ዝተርፍ። ስለዚ ነባላሹ፣ ነቲ ሰብ ኣይንጠቕሞ፣ ንርእስና ኣይንጥቀም። ካልኣይ፣ ሕነ ምፍዳይ ፍቓድ እግዚኣብሔር ኣይኮነን። ሕነ ምፍዳይ ኣብ ናይ እግዚኣብሔር ስልጣንን መሰልን ምእታው እዩ። ማዕረ እቲ ዝበደለካ ሰብ ሓለፍኡ እኳ ደኣ በደለኛ ምዃን እዩ። ኣብ ዘይመዝነትካ ኢኻ ኣቲኻ ዘለኻ። እቲ ሕነ ምፍዳይ ብኸመይ ይግለጽ? ኣብ ዝርዝር ኣይኣቱን። ሕነ ምፍዳይ ብብዙሕ መገዲ ክግለጽ ይኽእል እዩ። እምኒ ንዝደርበየልካ እምኒ ምድርባይ ጥራይ ኣይኮነን፣ ብዙሕ መገዲ ኣለዎ። ስለዚ ምሕረት ክንገብር፣ ይቕረ ክንብል፣ ብሰላም ክንነብር፣ ብሓርነት ክንነብር ዝሕግዘና ነገር እንታይ እዩ እንተልካ፣ ራብዓይ፣ ሕነ ምፍዳይ ናይ እግዚኣብሔር ስልጣንን መሰልን ምዃኑ ምርዳእ። ተበዲለ ዶ? ንእግዚኣብሔር ዝሓድግ። ተኸኣልኩ ኣነ ምሕረት እልምነሉ። ኣነ ምሕረት እልምነላ እንተኸኣልኩ። ቂም መርዚ እዩ። ቂም ካብቲ ሰብ ዝገበረካ ንላዕሊ ንስኻ ብዛዕባ እቲ ነገር ብምስትንታን ኣብ ውሽጥኻ እትተኽሎ ንብዙሕ ሕማምን ንብዙሕ መንፈሳዊ ጉድኣትን ጠንቂ ክኸውን ዝኽእል ነገር እዩ። ስለዚ ነዚ ነገር እዚ ኣነ እግዚኣብሔር ይሓድጎ ኣለኹ፣ ንእከለ ንእከሊት ይሓድግ ኣለኹ፣ ንስኻ ኸዓ ምሕረት ግበረለይ ክንብል ይግብኣና። ኣብ ሰማይ ትነብር ኣቦና ዝብል ቃል እንድዒ ብምፍላጥ ብምርዳእ ወይ እውን እናነበርናሉ ንገብሮ እንተኾይንና ኣይፈልጥን። ግን ኣብኣ እንታይ እያ ትብል? ከምቲ ንሕና በደሎም ዝሓደግናሎም። እወ፣ እታ ትቕድም ኣየነይቲ እያ? ምሕዳግ እያ። ምሕዳግ እያ። ስዒቡ ፍቕዲ 14ን 15ን፣ እስኻትኩም በደል ተዘይሓደግኩም፣ እቲ ናይ ሰማይ ኣቦኹም ከኣ በደልኩም ኣይሓድገልኩምን እዩ። ብኻልእ ኣዘራርባ፣ ኣነ ነዚኣ፣ ኣነ ነዚ ፈጺመ ኣይሓድገሉን እየ እንተልካ፣ ንስኻ ኸኣ ንኣይ ኣይትሕደገለይ ማለት እዩ። ኣይትሕደገለይ፣ ምስ ሓጢኣተይ እምበር። እዝከረኒ ሓደ ግዜ ገምገም ሞት ዝኾነ ዝበጽሐ ሰብሲ ከይደ፣ ኣታ ምሕረት ግበር፣ ናብ ጎይታ ምጻእ ኢለዮ። በዚኣ ሓኒቖም እኳ እንተዝቐትሉኒ፣ እዚ ትብሎ ዘለኻ ኣይገብርን እየ ኢሉኒ። ቁሩብ መዓልታት፣ ምናልባት ኣዋርሕ ጸኒሑ ዓሪፉ። ከምዚ ልብኻ ዘደንድን ይቕረ ከይትብል ጸላኢ እዩ፣ ኣጋንንቲ እዩ። እግዚኣብሔር ኣብ ምሕረት ኢኻ ትረኽቦ። እግዚኣብሔር ኣብ ይቕሬታ ኢኻ ትረኽቦ። ኣሕዋትና፣ ብዝሒ ምሕረትካ እዩ ዘንብረኒ ዘሎ ኢልካ እናዘመርካ፣ ንስኻ ግን ንኻልኦት ኣሲርካ፣ ንርእስኻ ተኣሲርካ፣ ንቤተ ክርስቲያን ኣሲርካ ክትነብር ይከኣል እዩ። ካባና ርሕቆ እዚ። ስለዚ ከምቲ ይቕሬታ ናይ ጎይታ ንሕና ዘስተማቕርናዮ፣ ዝተረድኣና፣ እቲ ተሰምዓና ሓርነት፣ ካልኦት ከኣ ብሓርነት ክነብሩ፣ ካልኦት ከኣ ብሓርነት ክመላለሱ፣ ንሕና ከኣ ይቕረ ክንብል ይግብኣና። ንጸሊ። ኣብዛ ክፍሊ መወዳእታ ዝረኣኽዋ፣ ንሓደ እኳ ክፉእ ኣብ ክንዲ ክፉእ ኣይትፍደየ ትብል። ምስ ኩሉ ሰብ ከኣ ብሰላም ንበር። ይቕረ በል፣ ተሰማሚዕካ ንበር። ሓለፋ ከኣ ክትከዶ ዝግብኣካ፣ ኣብ ክንዲ ሕነ ምፍዳይሲ ንኣማኒ ዝግባእ ነገር እንታይ እዩ እንተልካ፣ ጸላኢኻ እንተጠመየ ኣብልዓዮ፣ እንተጸምአ ኸኣ ኣስትዮ፣ ብዝደልዮ ነገር ደግፎ። ነቲ ክፉእ ብሰናይ ሰዓሮ እምበር ብክፉእ ኣይትሰዓር። ሃሌሉያ። ነቲ ክፉእ ብሰናይ ሰዓሮ እምበር በቲ ክፉእ ኣይትሰዓር። ነቲ ክፉእ ብክፉእ እንተመሊስካዮ፣ ተራ ሰብ፣ ዓለማዊ ሰብ ዝገብሮ ኢኻ ትገብር ዘለኻ። ነቲ ክፉእ ብሰናይ እንተስዒርካዮ ግን፣ ናይ ብሓቂ ሰዓቢ ኢየሱስ ምዃንካ ተርኢ ኣለኻ። ነዚ ኢና ኸኣ ተጸዊዕና። እግዚኣብሔር ሰናይ እዩ፣ ምሕረቱ ኸኣ ንዘለኣለም ይነብር። ስለዚ ምሕረት ልቢ፣ በቃ ካብ ልቢ ዝኾነ ምሕረት፣ ከምቲ እተቐበልክዎ ኸኣ ንኻልኦት ክህብ። ኣሕዋተይ፣ ዕድሜና ሓጻር እያ። እታ ዘላትና ዕድመ ሓጻር እያ። እዛ ዘላትና ሓጻር ዕድመ ኣብ ቆየቋ፣ ኣብ ባእሲ፣ ኣብ ቂም ከነሕልፋ ፍቓድ ኣምላኽ ኣይኮነን። ንሓድሕድና ብምቅብባል፣ ንሓድሕድና ብምክብባር፣ ንሓድሕድና ይቕረ ብምብህሃል ብፍቕሪ ክንነብር እግዚኣብሔር ነዚ ይጸውዕና። እግዚኣብሔር ከኣ ጸጋ የብዝሓልና። ሃሌሉያ፣ ሃሌሉያ። ነፍሲ ወከፍና ርእስና ምስ ቃል ኣምላኽ እንዳመርመርና፣ ብሓቂ ኣሕዋተይ፣ እቲ ካብ ኩሉ ሰብ ዘለና ብልጫ ኣብቲ ናይ ምሕረት ኣምላኽ ምህላውና እዩ። እግዚኣብሔር እዚ ናይ ዓቢ ዓቢ ደገ ናይ ምሕረት ከፊትልና ተስፋ ኣሎ። ስለዚ ነፍሲ ወከፍና ሰባት ኢና። ዝኸብደና ነገር እንተሎ፣ ኣብ ልብና ዝኸብደና እንተሎ፣ ምሕረት ክንገብረሉ ዘይከኣልናሉ መንገዲ እንተሎ፣ እቲ ዝዛረብ እግዚኣብሔር ተዛሪበና ኣሎ። ስለዚ እግዚኣብሔር ተተዛሪቡ ድማ፣ ሕራይ እንተልኩምን እንተተኣዘዝኩምን እዩ ዝብል ናይ እግዚኣብሔር ቃል። ንቃሉ ንተኣዘዝ ኣሕዋተይ፣ ናብ ምሕረት ንመለስ። ልብና ነፍስሶ ናብ እግዚኣብሔር። ዋላ ዝኸብደና እንተኾነ ምሕረት ክንገብር ንጎይታ ግን ንንገሮ። በቲ እተመሓርናሉ ምሕረት ንኣሕዋትና ክንምሕር፣ በቲ እተፈታሕናሉ ምፍታሕ ንኣሕዋትና ክንፈትሕ፣ ህይወትና ድማ ተፈቲሓ ክትነብር። ናብ ማእሰርቲ ኣይንመለስ፣ ናብ ኣርዑት ኣይንመለስ፣ ናብ ሞት ኣይንመለስ፣ ናብ ሓጢኣት ኣይንመለስ፣ ናብ መርገም ኣይንመለስ፣ ናብ መሳርሒ ዲያብሎስ ኣይንመለስ። ቦታና ንሱ ኣይኮነን። ቦታና ናይ ምሕረት ቦታ እዩ ኣሕዋተይ። ስለዚ ኩልና ስለ ገዛእ ርእስና እንዳሓሰብና ናይ ወንጌል ጻውዒት ክጽውዔ፣ ምናልባት በዚ መዓልቲ መጀመርያ ግዜ ድመጻኹም እንተለኹም፣ ንጎይታናን መድሓኒናን የሱስ ክርስቶስ ድማ ንመድሂን ዓለም፣ ነቲ መድሓኒ ዓለም ዝኾነ ክርስቶስ ከም ግሊ መድሓኒኹም ዘይተቐበልኩም እንተለኹም፣ ማለት ሞይትኩም ናበይ ከም ትኸዱ ዘይትፈልጡ እንተለኹም፣ እግዚኣብሔር እታ ሕያወይቲ ኢዱ፣ እታ ናይ ምድሓን ኢዱ ዘርጊሑ ይጽበየኩም ኣሎ እሞኒ፣ ንጎይታ ክትቅበሉ፣ ናይ ዘለኣለም ህይወት ድማ ወረስቲ ክትከኑ፣ እዚ ዕድመ እዚ የቕርብ ኣለኹ። ጎይታ ክቕበል እደልየ፣ ምድሓን ይደልየ፣ ክድሕን እደልየ፣ ካብታ ትጠፍእ ዓለም ክድሕን እደልየ፣ ካብ ናይ ዘለኣለም ገሃንም ክድሕን እደልየ ዝብል ሰብ እንተሎ፣ ንምጽላይ ጥራይ ኢና ንጽልየልኩም። እቲ እምነት ግና ናትኩም እዩ። ስለዚ ኣእዳውኩም ኣልዕሉ። ጃስት ጸሎት ጥራይ ኢና ንገብረልኩም። ክድሕን ዝደሊ ሰብ እንተሎ፣ ናይ ዘለኣለም ህይወት ክኣቱ ዝደሊ ሰብ እንተሎ፣ ኢዱ የልዕለለይ እሞኒ ክንጽሊ ኢና። እሺ፣ ኩልና ብጎይታ ኢና ማለት እዩ። እግዚኣብሔር ይመስገን። ሃሌሉያ። እስኪ ሕጂ ድማ ስለዚ ኣብ ቅድሜና ዘሎ ድራር ጎይታ እንወስደሉ መዓልቲ እዩ። እግዚኣብሔር ይመስገን። ደስ ኢልና ክንወስዶ፣ ባህ ኢልና ክንወስዶ፣ ንጎይታ ድማ ክንዝክሮ። እግዚኣብሔር ይመስገን። ብሓባር ኮይንና ክንጸሊ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ኣቦና፣ ኣዚና ነመስግነካ ኣለና። ጎይታ፣ ስለ ፍቕርኻን ስለ ምሕረትካን ኣብ ህይወትና፣ እግዚኣብሔር፣ ኣዚና ክብሪ ንበካ ኣለና። ብሓቂ እግዚኣብሔር፣ በደልና እንተተቆጻጸርካ፣ ኣበሳና እንተተቆጻጸርካ፣ ኣብ ቅድሚኻ ደው ክብል ዝኽእል፣ ብገዛእ ርእሱ ድማ ክምካሕ ዝኽእል ዋላ ሓደ ከም ዘይብልና ፈሊጥካ፣ እግዚኣብሔር፣ ነቲ ሓደ ወድኻ ኣብ መስቀል ብምስቃል፣ ብኡ ኣቢልካ ድማ ናይ ምድሓን ኣፍ ደገ ከፊትካ፣ እግዚኣብሔር፣ ስለ ዘድሓንካና፣ እግዚኣብሔር፣ ድሒንና ድማ፣ እግዚኣብሔር ኣምላኽ፣ ከም ማሕበር፣ ከም ህዝቢ፣ ከም ኣሕዋትን ኣሓትን ኮይንና፣ ኣብ ሓደ ሕብረት ኣብዚ ቦታ እዚ ክንህሉ፣ እግዚኣብሔር፣ ስለ ዝረዳእኻና፣ ቤተሰብ ስለ ዝፈጠርካ፣ እግዚኣብሔር ኣምላኽ፣ ክብሪ ንበካ ኣለና። ምስጢሩ እቲ ኣብ መስቀል እተሰርሐ ዓቢ ስራሕ ምዃኑ ንእመን ኣለና። ምስጢር ምድሓንና እቲ ክቡር ዝኾነ ዋጋ ምዃኑ፣ ጎይታ፣ ንእመን ኣለና። ስለዚ ድማ፣ እግዚኣብሔር፣ ኣዚና ነመስግነካ። ኣዚና፣ እግዚኣብሔር ኣምላኽ፣ ንምድሓንና ከም ቀሊል ጌርና፣ እግዚኣብሔር፣ ኣይንወስዶን። ክብሪ ንበካ ኣለና፣ ጎይታ። ስግደት ንበካ ኣለና፣ ጎይታ። ኣምልኾ ንበካ ኣለና፣ ጎይታ። ዕቤት ንዓኻ ንዘለኣለም ይኹን ንብል ኣለና፣ ጎይታ። ጎይታየን ኣምላኸይን፣ ብሓቂ ሕጂ ድማ ክትረድኣና፣ እግዚኣብሔር፣ ንጽሊ ኣለና። ፈቲሕኻና ናብ ማእሰርቲ ከይንምለስ፣ እግዚኣብሔር። ነጻ ኣውጺኻና ባሮት ከይንኸውን፣ እግዚኣብሔር። ኣድሒንካና ንድሕሪት ከይንምለስ፣ እግዚኣብሔር። ይቕረ ኢልካልና፣ እግዚኣብሔር፣ ንሕና ኸኣ ካብ ይቕሬታ ልብና ከይንዓግት፣ እግዚኣብሔር፣ ክትድግፈና በዚ መዓልቲ እዚ፣ እግዚኣብሔር ኣቦ፣ ንጽሊ ኣለና። ቃልካ ሓቂ እዩ፣ እግዚኣብሔር። ብቃልካ ቀድሶም ከም ዝበለ ቃልካ፣ እግዚኣብሔር፣ ነዚ ህያው ዝኾነ፣ ነዚ ሓቂ ዝኾነ፣ ነዚ ኣበር ዘይርከቦ ቃልካ፣ እግዚኣብሔር፣ ብግርህና ተቐቢልና ገዛእ ርእስና ክንግምግም፣ ገዛእ ርእስና ክንመዝን፣ ናብ ምሕረትካ ድማ ክንምለስ ጎይታ ርድኣና። ንሓድሕድና ከም ኣሕዋት እግዚኣብሔር፣ ንሓድሕድና እግዚኣብሔር ከም መዋርስቲ እግዚኣብሔር፣ ንሓድሕድና ከም ሓደ ዋጋ እተኸፍለሎም ኣሕዋት ኮይንና ብምሕረት ልቢ ክንኣቲ ክንወፅእ፣ ብፍቱሕ ህይወት ክንኣቲ ክንወፅእ ክትረድኣና እግዚኣብሔር ንጽሊ ኣለና። ሓደ እኳ ኣብ መንጎና እግዚኣብሔር ልቡ ዘይኣቢ፣ ልቡ ዘይእዘዝ ከይህልወና ጎይታ ርድኣና። ሓደ እኳ ኣብ ጸልማት ዝነብር ሰብ ከይህልወና ጎይታ ርድኣና። ሓደ እኳ ኣብ ዘይናይ ምእዛዝ መንፈስ ከይህሉ ጎይታ ርድኣና። ኩልና ደቅኻ ግና እግዚኣብሔር ኣምላኸይ ከምቲ ዝተኸፍለልና ክብሪ ዝኾነ ምሕረትን ለውሃትን ይቕሬታን ብኡ ክንኣቲ ክንወፅእ እግዚኣብሔር ክትድግፈና ንጽሊ። እግዚኣብሔር ሕጂ ድማ እግዚኣብሔር እቲ ዘክርዎ ድበልካና ደምካን ስጋኻን እግዚኣብሔር ንዝክሮ ኣለና። እግዚኣብሔር ኣምላኸይ ዝተገብረልና ንዝክር ኣለና ጎይታ። ስለ ምድሓንና ንዝክር ኣለና ጎይታ። ጥፉኣት ኔርና እግዚኣብሔር ኣምላኸይ ናብ ምህላው መጺና እግዚኣብሔር። ተስፋ ዘይነበረና ኔርና ኣብቲ ናይ ተስፋ ኣምላኽ እግዚኣብሔር ክንምለስ ጌርካና ጎይታ። ስለዚ ድማ እግዚኣብሔር ክሳዕ ኣነ ዝመጽእ ዘክርዎ ከም ዝበልካና ጎይታ ንዝክሮ ኣለና። እግዚኣብሔር ኣምላኽ ኣቦ ነዚ ግዜ ነዚ ሰዓት እዚ ድማ ኣሕሊፍና ንበካ ኣለና። ነዚ ሕብስቲ ነዚ ጽዋእ እግዚኣብሔር ኣምላኽ ስሊኡ ኣዚና እንዳመስገንና ንዓኻ ድማ ኣሕሊፍና ንበካ ኣለና። ሕጂ ብስርዓትን በገባብን በቲ ንስኻ ትደልዮ ጌርና እግዚኣብሔር ክንወስዶ ከዓ ክትረድኣና ንጸሊ። የእምሮና ምስትውዓልና እግዚኣብሔር ንስኻ ክፈቶ። ስለ ኩሉ ተመስገን ብሽም የሱስ ኣሜን። ከመይ ጸኒሕና? ደሓን ዶ ጸኒሕኩም? ክብሪ ንኣምላኽ። እግዚኣብሔር ባርካ ፓስተረ፣ ጎይታ ባርካ ንበሎ ንፓስተርና። ናይ እግዚኣብሔር ቃል ቀዳማይ ቆሮንጦስ ከምቲ ኩሉ ግዜ እነንብቦ ኣንቢብና ንእሽተይ ሓሳብ ኢለ ድሕሪኡ ናብቲ ስርዓት ክንሓልፍ ኢና። እግዚኣብሔር ይመስገን። ናይ እግዚኣብሔር ቃል ኣብ ቀዳማይ ቆሮንጦስ ምዕራፍ 11 ዘሎ ሓሳብ ካብ 23 ክጅምር እየ። ኣነ ካብ ጎይታ እተቐበልክዎ እየ እሞ ንኣኻትኩም እውን ዝነገርክዎ። ጎይታና የሱስ በታ ተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ ብልዑ፣ እዚ ምእንታኻትኩም እተዋህበ ስጋይ እዩ፣ እዚ መዘከርታይ ግበርዎ" በለ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገቦ እዛ እንጌራ እዚኣ ዝበልዕ ወይ ጽዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚኦም ኣብ ማእኸልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም። ግናኸ ኣብ ርእስና እንተንፈርድሲ ኣይምተኾነና ነይርና። ክንፈርድ ከለና ግና፣ ክንፍረድ ከለና ግና ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣሎና። ስለዚ ኣሕዋተየ፣ ንምብላዕ ክትእከቡ ከለኹም ንሓድሕድኩም ደኣ ተጸባበዩ። ምእካብኩም ንፍርዲ ምእንቲ ከይከውን፣ ገለ ሰብ እንተ ጠምየ ኣብ ቤቱ ይብላዕ፣ ነቲ ዝተረፈ ግና ምስ መጻእኹ ክሰርዖ እየ ይብል ናይ እግዚኣብሔር ቃል። ክብሪ ንኣምላኽ፣ ንኣምላኽ ስብሓት ይኹኖ። እግዚኣብሔር ይመስገን። ከምዚ ኢልና ሓቢርና እግዚኣብሔር ይመስገን፣ ከም ሓደ ቤተሰብ፣ ከም ሓደ ኣካል፣ ከም ኣብ ሓደ ጎይታ ዘለና ኮይንና ነዚ ቅዱስ ዝኾነ ስርዓት ክንወስድ ብጣዕሚ ዕድለኛታት ኢና። ንነፍሰይ ከም ዕድለኛ ገይረ ዝቆጽራ ኣብ መንጎኹም ኮይነ ነዚ ቅዱስ ዝኾነ ስርዓት ክንወስድ ከለና ንሓድሕድና እውን ከምኡ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ። ንምንታይሲ እግዚኣብሔር ይመስገን ደይንፋለጥ ዝነበርና፣ በበይንና ዝነበርና፣ እግዚኣብሔር ይመስገን ብጎይታ ድሒናስ ኣብ ሓደ ቤት መጺና ከም ሓደ ፋሚሊ ኮይንና እዚ ስርዓት እዚ ክንወስድ ብሓደ ከምዚ ኢልና ክንወስድ ከለና ዓቢ ዕድል እዩ። እግዚኣብሔር ይመስገን። ስለዚ ነፍሲ ወከፍና እንታይ ኢና? ቤተሰብ ኣምላኽ። ኣሜን ዶ ኣሕዋተይ? ቤተሰብ ኣምላኽ እቲ ዝበለጸ ቤተሰብ እዩ። ክብሪ ንጎይታ ይኹን። እቲ ናይ ስጋ ቤተሰብ እኳ ጽቡቕ ነገር እንተኾነ፣ እቲ ናይ ዘለኣለም ቤተሰብ ከኣ እዚ ጀሚርናዮ፣ እዚ ብሓደ ዘለናሉ ቤተሰባውነት እዚ እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ብየማንና ብጸገምና ዘሎ ጸላኢና ኣይኮነን፣ ጓናና ኣይኮነን፣ ሓውና እዩ ብጎይታ፣ ሓፍትና እያ ብጎይታ። ንሓድሕድና ሓደ ኢና። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ኣብዛ ናይ መወዳእታ ብዙሕ ኣይክዛረብን እየ ወይ ከኣ ኣይክብልን እየ፣ ግን ኣብ መወዳእታ 34 ደላ ሓሳብሲ ከምዚ ኢልና፣ 33፣ ስለዚ ኣሕዋተየ ንምብላዕ ክትእከቡ ከለኹም ንሓድሕድኩም ደኣ ተጸባበዩ ኢልዎም። እግዚኣብሔር ይመስገን። ክብሪ ንጎይታ ይኹን። ንሓድሕድኩም እንታይ ግበሩ? ተጸባበዩ። ዋላ እቲ ባህልና፣ ዋላ እቲ ዝመጻናሉ ባክግራውንድና ከይተረፈሲ ናይ ሓድነት ነገር ኣለና። ኣብ ሓደ ቤተሰብሲ ተጸባቢኻ ኣብ ዓድና ምግቢ እንበልዕ፣ እንምሳሕ፣ እንድረር፣ እግዚኣብሔር ይመስገን። ዋላ ብዙሕ ቤተሰብ ይኹን፣ ዋላ ብቁጽሪ ሓያለ ንኹን፣ ነገር ግን ኩሉ እቲ ቤተሰብ እንታይ ክገብር ኣለዎ? ክእከብ ኣለዎ። እግዚኣብሔር ይመስገን፣ ክመጽእ ኣለዎ፣ ትጸባበ ማለት እዩ። ስለዚ ኣብዚ ድማ ጳውሎስ እንታይ ዝብል ኣሎ? ስለዚ ኣሕዋተይ ንምብላዕ ክትእከቡ ከለኹም ንሓድሕድኩም ደኣ ተጸባበዩ። ስለዚ ተጸባበዩ ክብል ከሎ እግዚኣብሔር ይመስገን፣ ድጸባበ መዓስ እዩ ሰብ ንሓድሕዱ ክተሓላለ ከሎ ማለት እዩ። ተሓላለዩ ማለት እዩ። ኣብ መንጎኹም ጽልኢ ኣይሃሉ፣ ኣብ መንጎኹም ባእሲ ኣይሃሉ፣ ኣብ መንጎኹም ፍልልይ ኣይሃሉ፣ ኣብ መንጎኹም ምትሕልላይ ይሃሉ እዩ ዝብል ዘሎ። ስለዚ ንተሓልየሉ ሰብ ጥራይ ኢኻ ትጽበዮ። ዘይተሓልየሉ እንተኾንካ ግን እግዚኣብሔር ይመስገን ክትጽበዮ ኣይትኽእልን ኢኻ፣ ባዕሉ ይፍለጥ ኢኻ ትብል ማለት እዩ። ስለዚ ክርስትና ድማ ወይ ከዓ እዚ ቤተሰብ ናይ ኣምላኽ ድማ ናይ ሓልዮት ቤተሰብ እዩ። ንሓድሕድና እናተሓላለና፣ እናተደጋገፍና፣ እናተጸባበና እንኸዶ ምኻድ እዩ። እግዚኣብሔር ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ምጽብባይ ናይ ምትሕልላይ ምልክት እዩ። ናይ ንሓውኻ ካብ ገዛእ ርእስኻ ኣብሊጽካ ምርኣይ ምልክት እዩ። ናይ ንሓውኻ ዘለካ ክብረት መግለጺ እዩ። ናይ ንሓውኻ ኣብ ልብኻ ዘለዎ ርዝነት መግለጺ እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ንሓድሕድና ንተሓላለ፣ ጸላእቲ ኣይኮንናን። ኣብ መንጎና ዝኾነ ይኹን ነቲ ሓድነትና ወይ ከዓ ነቲ ምትሕልላይና ኣፍ ደገ ዝኸፍት ኣይንሃቦ። እቲ ምትሕልላይና ይዕበ፣ እቲ ምትሕልላይና እናወሰኸ ይኸይድ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ኩልና እግዚኣብሔር ይመስገን ንተሓላለ፣ እቲ ሓደ ነቲ ሓደ ካብ ገዛእ ርእሱ፣ ኣብ ገለ ከም ገዛእ ርእሱ ይብል፣ ኣብ ገለ ድማ ካብ ገዛእ ርእሱ ኣብሊጹ ይርኣዮ። እታ ህይወት እዚኣ እያ። ገዛእ ርእሱ ዳህበና ኣምላኽ፣ ንሕና ኸኣ ንኣሕዋትና ገዛእ ርእስና ሂብና ክንህቦም ብጣዕሚ ጽቡቕ እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ንሓድሕድና እንታይ ኢና? የሕዋት ኢና። ክብሪ ንኣምላኽ። ንሓድሕድና ንተሓላለ ቤተሰብ ኣምላኽ ኢና። እግዚኣብሔር ይመስገን፣ ክብሪ ንኣምላኽ። እዛ ቤተሰብ እዚኣ ድማ ኣብ ዘላ ንዘለኣለም ድማ ቤተሰብ ኣምላኽ ኮይንና ክንነብር ኢና። እግዚኣብሔር ይመስገን። እዛ ኣብዚ ዘላ ቀጻሊት እያ። እግዚኣብሔር ይባረኽ። ክብሪ ንጎይታ ይኹን። ሽማግለታት ናብዚ ቅድሚት ክመጹ ክዕድም እየ እሞኒ ድሕሪኡ ባህ ኢልና እንዳመስገና ተፈቲሕና እግዚኣብሔር ይመስገን እቲ ጎይታ ዝገበረልና ክቡር ዋጋ እግዚኣብሔር ይመስገን እናሓሰብና ክንወስዶ ኢና። እግዚኣብሔር ይመስገን። ሃሌሉያ። ሕጉስ እንተሎ ይዘምር እንዲ ዝብል መዘምራን፣ መዝሙር እንተለኩም እንተሎ ጥራይ። ዲያቆናት ውሒድኩም ኣለኹም መስለኒ። ፕሊስ። ስቡ ዝፈሰሰ ደሙ ጥበብ ሂቡኒ እዩ። እቲ ካብ ምዕጉርቱ ዝፈሰሰ ደሙ ንኹሎም ቅዱሳን ሞገስ ሂቡኒ እዩ። እቲ ካብ ዝባኑ ዝፈሰሰ ደሙ ንኹሉ ሕማመይ ፈዊስዎ እዩ። እቲ ካብ ጎኑ ዝፈሰሰ ደሙ ምስ ኩሎም ቅዱሳን ኣፋቒሩኒ እዩ። እቲ ካብ ኢዱ ዝፈሰሰ ደሙ ተግባር ኣእዳወይ ባሪኽዎ እዩ። እቲ ካብ እግሩ ዝፈሰሰ ደሙ ዝረገጽክዎ ኣውሪስኒ እዩ። እቲ ካብ ርእሱ ዝፈሰሰ ደሙ ምስትውዓል ኣእምሮ ጥበብ ሂቡኒ እዩ። እቲ ካብ ምዕጉርቱ ዝፈሰሰ ደሙ ኣብ ኩሎም ቅዱሳን ኣፋቒሩኒ እዩ። እቲ ካብ ዝባኑ ዝፈሰሰ ደሙ ንኹሉ ሕማመይ ፈዊስለይ እዩ። እቲ ካብ ጎኑ ዝፈሰሰ ደሙ ምስ ኩሎም ቅዱሳን ኣፋቒሩኒ እዩ። እቲ ካብ ዝፈሰሰ ደሙ ተግባር ኣእዳወይ ባሪኽዎ እዩ። እቲ ካብ ኢዱ ዝፈሰሰ ደሙ ዝረገጽክዎ ኣውሪስኒ እዩ። ሃሌሉያ፣ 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 ሃሌሉያ። ክበረለይ፣ ንገሰለይ፣ ክበረለይ፣ ንገሰለይ፣ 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 ንገሰለይ። ሃሌሉያ፣ ሃሌሉያ፣ ሃሌሉያ። ክበረለይ፣ ንገሰለይ፣ ክበረለይ፣ ንገሰለይ፣ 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 ንገሰለይ። ሓጢኣት ኩሉ ብደም እዩ ዝጸሪ ብደም። ሓጢኣት ኩሉ ብደም የሱስ እዩ ብደም። መርገም ኩሉ ብደም እዩ ዝስበር ብደም። መርገም ኩሉ ብደም የሱስ እዩ ብደም። ሓጢኣት ኩሉ ብደም እዩ ዝጸሪ ብደም። ሓጢኣት ኩሉ ብደም የሱስ እዩ ብደም። መርገም ኩሉ ብደም እዩ ዝስበር ብደም። መርገም ኩሉ ብደም ኢየሱስ እዩ ብደም። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንገሰለይ፣ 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 ንገሰለይ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንገሰለይ፣ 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 ንገሰለይ። ሃሌሉያ። ሃሌሉያ፣ ሃሌሉያ። ክበረለይ፣ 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 ክበረለይ። ንበረኸት ሳድኑ ይነጽጉ ኣለኹ ደሙ፣ ደም ናይ የሱሰይ ደሙ፣ ይነጽጉ ኣለኹ ደሙ፣ ንተኣምራት ደሙ፣ ይነጽጉ ኣለኹ ደሙ፣ ደም ናይ የሱሰይ ደሙ፣ ይነጽጉ ኣለኹ ደሙ፣ ንሓለዋና ደሙ፣ ይነጽጉ ኣለኹ ደሙ፣ ደም ናይ የሱሰይ ደሙ፣ ይነጽጉ ኣለኹ ደሙ፣ ኣብዛ ምድርና ደሙ፣ ይነጽጉ ኣለኹ ደሙ፣ ደም ናይ የሱሰይ ደሙ፣ ይነጽጉ ኣለኹ ደሙ፣ ንበረኸተይ ደሙ፣ ይነጽጉ ኣለኹ ደሙ፣ ደም ናይ የሱሰይ ደሙ፣ ይነጽጉ ኣለኹ ደሙ፣ ንተኣምራት ደሙ፣ ይነጽጉ ኣለኹ ደሙ፣ ደም ናይ የሱሰይ ደሙ፣ ይነጽጉ ኣለኹ ደሙ፣ ንሓለዋና ደሙ፣ ይነጽጉ ኣለኹ ደሙ፣ ደም ናይ የሱሰይ ደሙ፣ ይነጽጉ ኣለኹ ደሙ፣ ኣብዛ ምድርና ደሙ፣ ይነጽጉ ኣለኹ ደሙ፣ ደም ናይ የሱሰይ ደሙ፣ ይነጽጉ ኣለኹ ደሙ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንገሰለይ፣ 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 ንገሰለይ። እሺ፣ ክብሪ ንኣምላኽ ይኹን። ኩልና ሒዝና እንተለና፣ እቲ እንጀራ ኣብ ኢድና፣ ኣብ የማናይ ኢድና ንሓዞ። እግዚኣብሔር ይመስገን። እዛ ንሕና እንባርኻ እንጀራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ኩልና ብሓደ ንውሰዳ። እቲ ጽዋእ ኣብ ኢድና ሒዝና፣ እዛ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ኩልና ብሓባር ንውሰድ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ መድሓኒ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ እቲ እንኮ ንሰብ ከድሕኖ ዝኽእል መድሓኒ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ መድሓኒ እዩ። ክብሪ ንኣምላኽ። ኢየሱስ ኣብዛ ከተማ እውን መድሓኒ እዩ። ምእዋጅ ኣውጁ ንገሩ እንዲሉ ቃል ኣምላኽ። እግዚኣብሔር ይመስገን። ኢየሱስ ክርስቶስ እቲ መድሓኒ ኣብዛ ምድሪ፣ እታ መድሓኒ እግዚኣብሔር ይመስገን ኣብ ብዘላ። ሃሌሉያ። ስም የሱስ ክርስቶስ ጥራይ እዩ። ክብሪ ንጎይታ ይኹን። እግዚኣብሔር ባርኩም። ኣብ ዘለኹሞ ተቐመጡ። እግዚኣብሔር ባርኩም። ሃሌሉያ። ጎይታ ባርኩም መዘምራን። God bless you። ጎይታ ባርኩም። እሺ፣ ክብሪ ንኣምላኽ ይኹን። ስለ ጸናሓና ግዜ ንኣምላኽ ስብሓት ይኹኖ። ነፍሲ ወከፍኩም እንኳዕ ብሰላም ብደሓን ናብ ሕብረት ቅዱሳን፣ ናብቲ እግዚኣብሔር ብሕብረት ዝርከበሉ ቦታ መጻኹም። እግዚኣብሔር ባርኩም። ዌልካም። እግዚኣብሔር ባርኩም። እሺ፣ መጀመርያ እምበኣር ሓደስቲ ኣጋይሽ እንተለኹም ክንላለየኩም፣ ንስኻትኩም ከኣ ገዛእ ርእስኹም ኣላሊና። እግዚኣብሔር ይመስገን። ኣጋይሽ እንተለኹም፣ ንመጀመርያ ግዜ ዝመጻኹም ኣጋይሽ። እሺ። ሰላም ንዓኹም ህዝቢ ኣምላኽ፣ እግዚኣብሔር ይመስገን። ኣነ ተስፋይ ደጀን ይበሃል፣ ካብ እስራኤል እየ መፅየ። እግዚኣብሔር ይመስገን፣ ኣምላኽ ብኣኹም ገይሩ ሓሊፉ ኸዓ ብሰላም ኣብዚ እትዩኒ ኣሎ። ክብሪ ንኣምላኽ ይኹን። ኣዝየ ዝባርኸኩም፣ ኣዝየ ዘመስግነኩም። ጎይታ ይባርኩም። እሺ፣ ካልእ ኣላ? እሺ። ሽምኪ፣ ካበይ ከም ድመጻኺ? እሺ። ኢየሱስ ጎይታ እዩ። ኣሜን። ኣነ እግዚኣብሔር ይመስገን ካብ ኡጋንዳ እየ መፅየ። ትበርህ ወልዱ ይበሃል። እግዚኣብሔር ብሰላም ኣብዚ ኣምፂኡኒ ኣሎ። ምስ ኣሕዋተይ ከዓኒ ስለ ዝተወሰኸኒ እግዚኣብሔር ንእግዚኣብሔር የመስግኖ። ተባረኹ ኣሕዋተይ። እግዚኣብሔር ባርኩ፣ እግዚኣብሔር ባርኩ፣ እግዚኣብሔር ባርኩ። ካልእ እንተሎ? ዑቕባ ይበሃል፣ ካብ ኬንያ መፅየ። ዑቕባ፣ እንኳዕ ደሓን መጻኻ። እግዚኣብሔር ባርካ። ክብሪ ንኣምላኽ ይኹን። ኣሜን። ሰላም መላኽ ይበሃል፣ ካብ ኬንያ። ጎይታ ይባረክ። እግዚኣብሔር ባርካ። ሰላም፣ እንኳዕ ደሓን መጻኹም። እንኳዕ ደሓን መጻኹም። ካልእ እንተሎ? በታ ድሕሪት ኣለካ መስለኒ። My name is Yoel from Kenya. ኣነ ራሕቦት ይበሃል፣ ካብ ኬንያ እየ። ራሕቦት። ብሩክ ይበሃል፣ ካብ ኬንያ እየ። ካልእ እንተሎ? ሙሴ ሃይለ ይበሃል፣ ካብ ኤድመንተን እየ መፅየ። እግዚኣብሔር ይባርካ። ሰላም ንብኻ። ካልእ እንተሎ? እሺ። እሺ ኣለኹም። ኣጋይሽና ነፍሲ ወከፍኩም እንኳዕ ብሰላም ብደሓን መጻኹም። በረኸትና ኢኹም፣ ንሕና ኸዓ በረኸትኩም ኢና። ስለዚ ብምጻእኹም ብጣዕሚ ሕጉሳት ኢና። ክብሪ ንኣምላኽ። የሱስ ጎይታ እዩ። እስከ ብሓባር ጣቕዒት ንኹሎም ኣጋይሽና። እግዚኣብሔር ይመስገን። ኣዎ፣ እግዚኣብሔር ይመስገን። ክብሪ ንኣምላኽ። ስለዚ ንእግረ መንገድና ድማ ኣጋይሽ ይበዝሑና ኣለዉ። በዚ ንኣምላኽ ኣዚና ነመስግኖ። እቶም ኣብዚ ዝጸናሕና ድማ ናይ ስራሕ ዕድላት ድዩ ዝተፈላለዩ ኢንፎርሜሽን ምሃብ ከኣ ናትና ግደ እዩ። ስለዚ ብፍላይ ነገልገልቲ እንድሕር ደዊልኩም፣ ዝኾነ ኣፍ ደገ ናይ ስራሕ ክትረኽቡ ከለኹም በብመንገድና ማለት እዩ። እግዚኣብሔር ይመስገን። ነገልገልቲ ሓብሩ፣ ንሕና ድማ ነቶም ሓደስቲ ሰባት ድመፁ፣ እቲ ኣፍ ደገ ስራሕ ንነግሮም ማለት እዩ። ስለዚ ኩልና ንተሓባበር። ሕራይ ዶ? ጎይታ ባርኩም። ክብሪ ንኣምላኽ። እግዚኣብሔር ይመስገን። ዘለና ኣናውንስመንታት እግዚኣብሔር ይመስገን። ሓውና ቢናብን ሄለንን መዘምራን ማለት እዩ። ጎይታ ብቆልዓ ባሪኽዎም ኣሎ። በዚ ድማ ንኣምላኽ ነመስግኖም። ካልእ ድመጽእ ዘሎ ቀዳም ናይ መንእስያት ፕሮግራም ኣሎ። ኩልኹም መንእስያት ኣብቲ ዘሎ ናይ መንእስያት ፕሮግራም ክትሳተፉ መራሕቲ መንእስያት ይዕድምኹም። ሰዓት ድማ ሰዓት 6፣ ድሕሪ ሰዓት 6 ማለት እዩ ኣብዚ ቸርች። ስለዚ ኩልኹም መንእስያት እቲ ዘሎ ዕድል ተጠቐምሉ። እግዚኣብሔር ይባርኩም። ካልእ ናይ ሜድያ ሚኒስትሪ ናይ ደቅና ናይ ቆልዑ መዝሙር ወፂኣ ኣላ፣ መፂኣ ኣላ። ነዊሕ ጌራ፣ ምናልባት ወርሒ ጌራ ትኸውን እያ። ስለዚ ደይፈለጥኩም እንተለኹም ኩሉ ቤተሰብ ማለት ቆልዑ ደለና ትግርኛ ብትግርኛ ስለ ዝኾነ ኣብ ነፍሲ ወከፍ ቤተሰብ ክርከብ ብጣዕሚ ጽቡቕ እዩ። ስለዚ ብተኻእለና መጠን እታ ዲስክ እያ፣ ከም ሲዲ ኣይኮነትን፣ ዲስክ ዓይነት እዩ። ስለዚ ኣብ ሜድያ ሚኒስትሪ ኣለኩም፣ ዋጋኣ ድማ 20 ቅርሺ እያ። ስለዚ ኩሉና ደቅና ትግርኛ ክዛረቡ ንደልዮም፣ ልዕሊ ኩሉ ኸኣ እቶም ክሓትሙ ከለዉ መዘምራን ይኹኑ ወላ መጽሓፍቲ ይኹን ካሊእ ይኹንሲ ንዓና ኢሎም እዮም ዝሓትምዎ። ስለዚ ብዙሕ ዋጋ እትኸፍለሉ ነገር እዩ እሞ ክመጽእ ከሎ ብተኻእለ መጠን ተኻፈልቲ እቲ በረኸት ክንከውን ኣእዳውና ንዘርግሕ። ስለዚ ሜድያ ሚኒስትሪ ኣብቲ ናይ ሻሂ ንሰትየሉ ኣብ መወዳእታ ባንኮ፣ ንእሽተይ ባንኮ ኣላ፣ ኣብኣ ከይድና ደድልየና መጽሓፍቲ፣ ደድልየና ሲዲ ንደቅና መዘሙር ማለት እዩ ንዓድግ። እግዚኣብሔር ይባርኩም። ካልእ መደባት ቤተ ክርስቲያን ከምቲ ኩሉ ግዜ እንገብሮ ሰንበት ሰንበት ካብ ሰዓት 10:30 ክሳዕ ሰዓት 11 ናይ ጸሎት ግዜ ኣለና። ስለዚ እቶም ጥዕመና ኩልና ኣብቲ ናይ ጸሎት ግዜ ክንመጽእ ቤተ ክርስቲያን ተተሓሳስብ፣ ብሓባር ክንጽሊ ፍቓድ ኣምላኽ ስለ ዝኾነ። ድሕሪ 11 ድማ ናይ ኣምልኾ ግዜ እዩ። ስለዚ ካብ 10:30 ክሳዕ ሰዓት 1:30 ፕሮግራም ናይ ቸርቺ ኣብ ዘሎ ኩሉ ግዜ ማለት እዩ። ብፍላይ ከኣ ኣጋይሽ። ካልእ ሓሙስ ሓሙስ ኣሎ። ካብ ሓሙስ ክሳብ ሰሉስ ናይ ባይብል ዲስካሽን ኣሎ። ሓሙስ፣ ረቡዕ፣ ሰሉስ ማለት እዩ። ኣብዚ ድማ ኣብ በብነፍሲ ወከፍ ከባቢ ናይ ባይብል ዲስካሽን ቦታታት ኣሎ። ብፍላይ ሓደስቲ ነገልገልቲ ርኸቡ እሞኒ ተራኸቡ፣ ኣብቲ ጥዕመኩም ቦታ ድማ ክትካፈሉ ማለት እዩ። ካልእ ኩሉ ግዜ ዓርቢ ዓርቢ ካብ ሰዓት 7 ክሳብ ሰዓት 9 ናይ ትምህርቲ ግዜን ናይ ጸሎት ግዜን ኣሎ። ስለዚ ብሓባር ይጽልዩ፣ ብሓባር ከኣ ይመሃሩ ነበሩ ጽሑፍ እዩ። ስለዚ እቶም ዝጥዕመና ኣብቲ ዘሎ ናይ ጸሎት ግዜን ኣብቲ ዘሎ ናይ ትምህርቲ ግዜን ክትሳተፉ ቤተ ክርስቲያን ኣብዚ እውን ሓደራ ትብል። ኩሉ ግዜ ናይ ደቂ ኣንስትዮ ድማ ኣብ ወርሒ መጀመርያ ደላ ቀዳመይቲ ቀዳም ናይ ደቂ ኣንስትዮ መደብ ኣሎ። ኣብ ወርሒ ሓንቲ ግዜ ኩልኽን ደቂ ኣንስትዮ እውን ኣብኡ ክትሳተፋ መራሕቲ ደቂ ኣንስትዮ ሓደራ ይብላ። እዚ ወደሓንኩም። ተንሲእና ንኣምላኽ ኣመስጊንና፣ ኣኼባ ስለ ዘለና ኣመስጊንና ኣብዚኣ ኢና ክንተርፍ ኩልና ኣባላት። ኣቐዲሙ ክንገር ስለ ዝቐነየ ኩልና ኣባላት ኣብዚኣ ክንተርፍ ኢና። እቶም ኣጋይሽና ድማ ናይ ሻሂ ቦታ ኣሎ። ምናልባት በዓል ለምለም ከመይ ይገብርኦ እተን ዘደኣናግዳ ሻሂ ከስትያኹም እየን። ካልኦት እውን ሻሂ ስተዩ ኣብኡ። ንሕና ኣባላት ግና ኣብዚኣ ኢና ክንተሓዝ ሎሚ። ስለዚ ምውፃእ የለን። እወ፣ ምናልባት ብቆልዓ ብገለ ምኽንያት ብገለ ኢመርጀንሲ ዝኾነ ነገር እንተሎ ከይድኩም ቀልጢፍኩም ክትምለሱ ትኽእሉ ኢኹም። ናይ ቆልዑ መደባት ስለ ዘሎ፣ ብፍላይ ከኣ መምሃራን ስለ ዘለዉ ብታሕቲ፣ ምናልባት ምስ ከምኡ ዝተሓሓዝ ተዘይኮይኑ፣ ኣባላት ዘበልና ኩልና ግን ኣብዚኣ ወዲእና ነገርና ክንከይድና ቀልጢፍና ብሓባር ሽዑ ከኣ ሻሂና ንሰቲ ማለት እዩ። እሺ፣ ተንሲእና ንኣምላኽ ከነመስግን ኢና። ክብሪ ንኣምላኽ ይኹን። እስከ ነመስግኖ ኣሕዋተይ። ኣብ ቤት እግዚኣብሔር ምውዓል ጥዑም እዩ። ክብሪ ንኣምላኽ ይኹን። ኣብቲ ሕብረት ኣሕዋት ዘለዎ ኣብኡ ህይወትን በረኸትን ስለ ዝኣዘዘ እግዚኣብሔር ኣብዚ ቦታ እዚ ምርካብ ብጣዕሚ ዕድል እዩ። እግዚኣብሔር ይመስገን። ስለዚ ከም ዕድለኛታት ሎቶሪ ከም ዝበጽሓና ጌርና እስከ እግዚኣብሔር ይመስገን ንኣምላኽ ነመስግኖ። ልዕሊኡ ወረ ክብሪ ንኣምላኽ። ተመስገን ንበሎ። ከናፍርና ከፊትናሲ ንኣምላኽ ነመስግኖ። ምስ ኣሕዋተይ ክውዕል፣ ኣብቲ ቃልካ ዝርከቦ፣ ኣብቲ ኣምልኾ ዘለዎ፣ ኣብቲ ሕብረት ዘለዎ ክውዕል ጎይታ። ሃለሉያ። ነመስግኖ ኣሕዋተይ። እግዚኣብሔር ክምስገን ዝግብኦ ኣምላኽ እዩ። ጥዕና ሂብና፣ ጉልበት ሂብና፣ ቤት ኣምላኽ ድማ ሂብና፣ ኣሕዋት ሂብና። እግዚኣብሔር ይመስገን፣ ሕብረት ሂብና። ክብሪ ንጎይታ ይኹን። ሃለሉያ፣ ሃለሉያ። ነመስግነካ ኣለና እግዚኣብሔር። ተመስገን ጎይታ፣ በዚ መዓልቲ ስለ ዝረዳእኻና ሽምካ ንባረኽ እግዚኣብሔር። ሽምካ ልዕል ነብሎ ኣለና ጎይታ፣ ተመስገን። ሃሌሉያ። ቅዱስ እግዚኣብሔር ኣቦና፣ ብጎይታ ብኢየሱስ ስም ነመስግነካ ኣለና። እስኻ ብሩኽ ኣቦ ስለ ዝኾንካ፣ እዛ መዓልቲ እዚኣ ንኣና ኸዓ እንደገና መዓልቲ ሓርነት፣ እንደገና መዓልቲ ምፍታሕ፣ እንደገና መዓልቲ ናጽነት ስለ ዝኾነት፣ እንደገና ኸዓ እግዚኣብሔር ኣምላኽ እቲ ቅድሚ ዘመናት ዝሰራዕካዮ ቅዱስ ስርዓት ተሓጒስና፣ ፈቲና፣ ባህ ኢሉና ክንካፈል ዝዕድል እዚ ስለ ዝሃብካና ነመስግነካ ኣለና። ንዝእዘዙኻ ኩሎም፣ ሕራይ ንዝብሉኻ ኩሎም ዘዳለኻዮ በረኸት ሎሚ ኣብ ልዕሊ ህዝብኻ ይዕዘዝ እብል ኣለኹ። ብጎይታ ብኢየሱስ ስም ሃረርታ ልቢ ቅዱሳንካን ህዝብኻን እግዚኣብሔር ኣምላኽ ካብቲ ማእለያ ዘይብሉ ሃብቲ ጸጋኻ ኣብ ልዕሊኦም ይዕዘዝ እብል ኣለኹ። እንሆ ኣብ ልዕሊ ምልኣት ምልኣት ይኹን እብል ኣለኹ። ኣብ ልዕሊ ጥዕና ጥዕና ይኹን እብል ኣለኹ። ኣብ ልዕሊ ሰላም ሰላም ይኹን እብል ኣለኹ። ኣብ ልዕሊ ደሓን ደሓን ይኹን እብል ኣለኹ። እግዚኣብሔር ናይ ምድያብ ግዜ፣ ናይ ምትንሳእ ግዜ፣ ናይ ምስግጋር ግዜ ይኹነሎም ይብል ኣለኹ። እንሆ ኣብ በሪኽ ዝመላለስሉ፣ ካብ ጸጋኻ፣ ካብ ምሕረትካ፣ ካብ ብዝሒ ሕያውነትካ ዝተላዕለ ኩሉ ዝኸብዶም ነገር ኣራጊፎም ኣብ በሪኽ ዝመላለስሉ እዋን ይኹነሎም እብል ኣለኹ። ሃረርታ ልቦም ፈጽም እብል ኣለኹ። እግዚኣብሔር ኣምላኽ ስለ ዝነበረና ግዜ ኩሉ ነመስግነካ። በዛ መዓልቲ እዚኣ ካብ ንግሆ ጀሚሮም ክሳብ እዛ ሰዓት እዚኣ ዘገልገሉና ኩሎም ካብ ቤትካ ንባርኾም ኣለና። ብጎይታ ብኢየሱስ ስም ዝተባረኹ ይኹኑ። ሰላምካ ይብዝሓሎም። ሓለዋኻ ኣብ ዙርያኦም ዝጸንዐ ይኹን። በረኸትካ ኣብ ቤቶምን ኣብ ህይወቶምን ይዕዘዝ ንብል ኣለና። እግዚኣብሔር ስለ ዝሰማዕካና ተመስገን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸዓ ይሃብኩም። ናይ ጎይታና ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣቦ ፍቕሪ፣ ናይ ጎይታ ናይ መንፈስ ቅዱስ ከኣ ሕብረት ምስ ነፍሲ ወከፍኩም ይኹን። ኣሜን። ሃሌሉያ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብቲ ጻዕረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።